ሃሌሉያ፣ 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 ሃሌሉያ። ነዚ ኣምላኽ እዚ ነመስግኖ። ሃሌሉያ። ነዚ ኣምላኽ እዚ ልዕል ነብሎ። ሃሌሉያ። ነዚ ኣምላኽ እዚ፣ ሃሌሉያ፣ ልዕል ዝበለ ኣምላኽ እሞ ልዕል ነብሎ። ሃሌሉያ። ዓብዪ ኣምላኽ እሞ ነዕብዮ። ሃሌሉያ። ኦ ኣሻሕ ምስጋና፣ ኦ ኣሻሕ ኣምልኾ፣ ኦ ኣሻሕ ዝማሬ የሱስ ይኹን ንዓኻ። መዘምራን ሓግዙና። ሃሌሉያ፣ ሃሌሉያ፣ ሃሌሉያ። ያሬድ ትኽእላ ዲኻ? ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። የሱስ ይኹን ንዓኻ። ኦ ኣሻሕ ምስጋና፣ ኦ ኣሻሕ ዝማሬ፣ ኦ ኣላፍ ምስጋና የሱስ ይኹን ንዓኻ። ምዝማረይ ንዓኻ እምበር የሱስ ንመን ደኣሞ፣ ደው ምባለይ ንዓኻ እምበር የሱስ ንመን ደኣሞ፣ ምግልጋለይ ንዓኻ እምበር የሱስ ንመን ደኣሞ፣ ደው ምባለይ ንዓኻ እምበር የሱስ ንመን ደኣሞ። ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። ኦ ኣላፍ ምስጋና፣ ኦ ኣላፍ ኣምልኾ፣ ኦ ኣሻሕ ምስጋና የሱስ ይኹን ንዓኻ። ኦ ብዙሕ ምስጋና፣ ኦ ብዙሕ ኣምልኾ፣ ኦ ብዙሕ ዝማሬ የሱስ ይኹን ንዓኻ። ምዝማረይ ንዓኻ እምበር የሱስ ንመን ደኣሞ፣ ደው ምባለይ ንዓኻ እምበር የሱስ ንመን ደኣሞ፣ ምግልጋለይ ንዓኻ እምበር የሱስ ንመን ደኣሞ፣ ደው ምባለይ ንዓኻ እምበር የሱስ ንመን ደኣሞ። ይግባካ እዩ፣ ዕልልታ እስኪ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ፣ ይግባካ እዩ፣ ይግባካ። ሃሌሉያ። ይግብኦ እዩ ዝብል ዕልልታ፣ ሃሌሉያ። ጭብጨባ፣ ሃሌሉያ። ይግብኦ እዩ፣ ብቑዕ እዩ ዝብል፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ይግብኦ እዩ፣ ሃሌሉያ። ይግብኦ እዩ፣ ሃሌሉያ። Thank you, Lord Jesus. ሃሌሉያ። ሃሌሉያ። ሕጂ ኸዓ ክንጽሊ ኢና። ሃሌሉያ። የእዳውና ንዘርግሕ። የእዳውና ንዘርግሕ ኩላትና። ሃሌሉያ። ኢድና ናብ ኣምላኽ ንዘርግሕ። እግዚኣብሔር ሎሚ ክራኸበና፣ ክብሩ ክራኸበና። ሃሌሉያ። ደበንኡ ነዚ ቤት ክመልኦ። ሃሌሉያ። ናቱ ፕረዘንስ ነዚ ቤት ክመልኦ። ብኽብርን ብሓይልን ብግርማን ክግለጽ ጎይታ ሎሚ ኸዓ ሃሌሉያ ንጸሊ። ሃሌሉያ። ኣምላኸይ ብግርማ ተገለጽ በልዎ። ሃሌሉያ። ናትካ ህላውነት ሃሌሉያ ነዚ ቤት ይምላእዮ። ናትካ ሽታ፣ ናትካ መኣዛ፣ ናትካ ድምፂ ነዚ ቤት ይምላእዮ። ሃሌሉያ። ብሩህ ደበና ናይ መንፈስ ቅዱስ ነዚ ቤት ይምላእዮ። ሃሌሉያ። ሃሌሉያ። ክራኸበካ ደልየካ መፅእ ኣለኹ እሞ ሎሚ ሃሌሉያ። ኣእዳው ይለዓል። ሃሌሉያ። ኣፍና ከፊትና ኸዓ ንዛረቦ ይሰምዕ እዩ። ሃሌሉያ። ጸዊዕካዮ ዝምልስ ኣምላኽ እዩ። ሃሌሉያ። ደሊኻዮ ዝርከብ ኣምላኽ እዩ። ሃሌሉያ። ሓንሳብ ተሲእና ሃሌሉያ ክንጽሊ ኢና። ሃሌሉያ ክንጽሊ ኢና። ደበናኻ ነዚ ቤት ይምላእዮ። ክብርኻ ነዚ ቤት ይምላእዮ። ሃሌሉያ። ክብርኻ ሃሌሉያ ንውሽጠይ ይምላእዮ። ሃሌሉያ። ደበና ናይ መንፈስ ቅዱስ ነዚ ቤት ይምላእዮ። ሃሌሉያ። ሎሚ ሃሌሉያ ውሕጅ ናይ መንፈስ ቅዱስ ናትካ ክብሪ እግዚኣብሔር ኣምላኸይ ሃሌሉያ ነዚ ቤት ይምላእዮ በሎ። ሃሌሉያ። የስ። ሙሴ ድማ ናብቲ ደበና ኣተወ ከም ዝተጻሕፈ ሎም መዓልቲ ሃሌሉያ ናብ ደበና ምእታው ክኾነልና ሃሌሉያ ናብ ኣኽራን ምድያብ ክኾነልና ሃሌሉያ። ኦ ሃሌሉያ ሃሌሉያ ሃሌሉያ። ክብርኻ እደሊ ኣለኹ በልዋ። ሃሌሉያ። ናትካ ምድህሳስ እደሊ ኣለኹ። ሃሌሉያ። ናትካ ፕረዘንስ እደሊ ኣለኹ። ሃሌሉያ። ሓይሊ ስጋ ጸጥ ይበል። ሓሳብ ስጋ ጸጥ ይበል። ሓሳብ ኣጋንንት ጸጥ ይበል። ሃሌሉያ። ኣሜን እስኪ ንበል። ሃሌሉያ። ሓይሊ ጋንንት ጸጥ ይበል። ሃሌሉያ። ከም ቆጽሊ ይርገፉ። ሃሌሉያ። ከም ተጎጋ ይበተኑ። ሃሌሉያ። ናትካ ህላውነት ግና ነዚ ቤት ይምላእዮ። ናትካ ህላውነት ግና ነዚ ቤት ይምላእዮ። ኣብ ማእከል መዘምራን ክብርኻ ይውረድ። ክብርኻ ይውረድ። ኣብዚ ጉባኤና ክብርኻ ይውረድ። ክብርኻ ይገለጽ። ብሓይሊ ምጻእ ጎይታ። ሃሌሉያ። ሃሌሉያ። ዘረስርስ ደበና። ሃሌሉያ። ዘረስርስ፣ ዘረስርስ ህልውና። ሃሌሉያ። ዘረስርስ ህልውና። ሃሌሉያ። ጸሚኤካ መጽእ ኣለኹ እስኪ በሎ። ሃሌሉያ። ክራኸበካ መጽእ ኣለኹ እስኪ በሎ። ሃሌሉያ። ኣምላኸይ ሃሌሉያ። እኔስ እሱ ማውቀው ሃሌሉያ። በመልካምነቱ፣ እኔስ እሱ ማውቀው ሃሌሉያ። በኃያልነቱ፣ እኔስ እሱ ማውቀው ሎሚ ሃሌሉያ መለኮታዊ ምትንኻፍ ክኸውን፣ ሰማያዊ ቪዚቴሽን ክኸውን። ሃሌሉያ። ኣምላኽ ክብሪ ክበጽሓና። ሃሌሉያ። የእዳውና ንዘርጋ ሓንሳብ። ሃሌሉያ። ንሱ ቀረባ እዩ። ሃሌሉያ። ንሱ ዝሰምዕ ኣምላኽ እዩ። ሃሌሉያ። የእዳው ይለዓል ይብል ኣለኹ። ሃሌሉያ። ሃሌሉያ። መዘምራን የእዳውኩም ኣልዕሉ ሓንሳብ። ሃሌሉያ። ሓንሳብ ንጸዋዓዮ። ሃሌሉያ። ሓንሳብ ንጸዋዓዮ። ሃሌሉያ። ዝሰምዕ ኣምላኽ እዩ። ሃሌሉያ። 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 ክብርኻ ይውረድ እስኪ በሎ። ሃሌሉያ። ክርእየካ እደሊ ኣለኹ ንጉሰይ በልዎ። ሃሌሉያ። ክተናኸፍ ምሳኻ እደሊ ኣለኹ በልዎ። ሃሌሉያ። ንዓኻ ደልየ መጺእ። ሃሌሉያ። እግዚኣብሔር ኣቦ ሃሌሉያ። እግዚኣብሔር ኣቦ ሃሌሉያ። ህላውነትካ ብዝደለናካ ትርከበልና ኣምላኽ። ብዝደለናካ ትርከበልና ኣምላኽ። ሃሌሉያ። ዕልልታ ጣቕዒት ነዚ ጎይታ እዚ ከም ዝበልናዮ ክገብር እዩ። ሃሌሉያ። ሃሌሉያ፣ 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 ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ጎይታ ብኽብሪ ክኣቱ እዩ ናብዚ ቤት። ብግርማ ክግለጽ እዩ ሎም መዓልቲ። ክብሩ ክግለጽ እዩ ሎም መዓልቲ። ደበና ነዚ ቤት ክመልኦ እዩ። ናይ መንፈስ ቅዱስ ደበና እየ ዝብል ዘለኹ። ናይቲ ተፍቅሮ ጎይታ ሽታ ነዚ ቤት ክመልኦ እዩ። ነዚ ቤት ክመልኦ እዩ። ነዚ ቤት ክመልኦ እዩ። ድምፁ ነዚ ቤት ክመልኦ እዩ። ድምፁ ነዚ ቤት ክመልኦ እዩ። ህልውና ኣባኻትኩም ክወድቕ እዩ። በኢየሱስ ስም ኣብ መዘምራን ክብሪ ክወድቕ እዩ። ክብሪ ኣምላኽ ክወድቕ እዩ። ክብሪ ኣምላኽ ክወድቕ እዩ። ብኽብሪ ክዝምሩ እዮም። ብኽብሪ ክዝምሩ እዮም። ብመንፈስ ክዝምሩ እዮም። ብሓይሊ ክዝምሩ እዮም እብል ኣለኹ። ኣንታ ኣሜን ሃሌሉያ። ኣንታ ኣሜን ሃሌሉያ። ኣንታ ኣሜን ሃሌሉያ። ኣሜን ሃሌሉያ። ክብሪ ዝጸምአ እስኪ ሎም መዓልቲ ኢዱ ሃሌሉያ ይዘርግሕ። ክብሪ ኣምላኽ ክርኢ ዝደሊ ሃሌሉያ። ሃሌሉያ። ክብሪ ኣምላኽ ክርኢ ዝደሊ ሃሌሉያ። ክብሪ ኣምላኽ ከዓ ተገልጸ ከም ዝተጻሕፈ ሎም መዓልቲ ክብሪ ኣምላኽ ክግለጽ። ብኣኻትኩም ክብሪ ኣምላኽ ክግለጽ። ብመዘምራን ክብሪ ኣምላኽ ክግለጽ። ኩላትና ክብሪ ኣምላኽ ክንርኢ ኢና ሎም መዓልቲ። ኣሜን ዶ? ኣሜን ዶ? ኣሜን እስኪ በሉ። ኣሜን ይሰማማዕ ኣለኹ በሉ። ይሰማማዕ ኣለኹ በሉ። ሃሌሉያ። ክብሪ ኣምላኸይ ክግለጽ እዩ በሉ። ሃሌሉያ። ሓይሊ ኣምላኽ ክግለጽ እዩ። ሃሌሉያ። ጸጋ ኣምላኽ ክግለጽ እዩ ሕጂ። ምሕረት ኣምላኽ ክግለጽ እዩ ሕጂ። ዝደነነ ክቐንዕ እዩ ሎም መዓልቲ። ዝወደቐ ክትስእ እዩ ሎም መዓልቲ። ሃሌሉያ። ዝወደቐ ክትስእ እዩ ሎም መዓልቲ። ብስም የሱስ ክርስቶስ ፈውሲ ክኸውን እዩ። ክብደት ዘበለ ክለዓል እዩ። ጸልማት ዘበለ ክውቃዕ እዩ። ጭንገፋ ዘበለ ክውቃዕ እዩ። ብስም የሱስ ክውቃዕ እዩ። ብስልጣን ስም የሱስ ክውቃዕ እዩ። ኣብዚ ቤት ኢየሱስ ጥራይ ክኸብር እዩ። ክብሪ ኣምላኽ ክግለጽ፣ ደበና ኣምላኽ ክግለጽ። ኣሜን ኣሜን እስኪ በሉ። ኣሜን እስኪ በሉ። ኢየሱስ ጎይታ እዩ። ስለምንታይ በሉ? ኣምላኽ እሙን ስለ ዝኾነ። ጳውሎስ ከምዚ ኢሉ፣ እቲ ብኣይን ብስልዋኖስን ጢሞቴዎስን ኣብ ማእከልኩም እተሰብከ ወዲ ኣምላኽ ኢሉ፣ ተስፋታት ኣምላኽ ዘበለ ኩሉ ብኡ እወ፣ ኣምላኽ ከዓ ብኣና መታን ክኸብርሲ ብኣና ከዓ እንታይ ኢልዎ? ኣሜን እስኪ በሉ። ሃሌሉያ። ተስፋ ኣምላኽ ክግለጽ እዩ ሎሚ። ሓይሊ ኣምላኽ ክግለጽ እዩ ሎሚ። ክብሪ ኣምላኽ ክግለጽ እዩ ሎሚ። ደበና ኣምላኽ ክግለጽ እዩ ሎሚ። ምስ ኣምላኽካ ክትራኸብ ኢኻ። ሕቶኻ ክፍታሕ ይብለካ ኣለኹ። ሕማም ክንቀል ይብለካ ኣለኹ። ኣጋንንታዊ ስራሕ ክወድቕ እዩ። ሃሌሉያ። መዘምራን ክዝምሩ ከለዉ ክብሪ ክወድቕ ይብለካ ኣለኹ። ኣብዚ ቤት ክብሪ ክወድቕ እዩ። ስለምንታይ? እግዚኣብሔር እሙን ስለ ዝኾነ። እግዚኣብሔር እሙን ስለ ዝኾነ። ኣምላኽና እሙን ስለ ዝኾነ። ወዲ ኣምላኽ እሙን ስለ ዝኾነ። ንቓሉ ስለ ዝተግሃሉ፣ ንቓሉ ከም ዝፍጸም ስለ ዝገብሮ ኣቐዲመ የመስግነካ ኣለኹ እስኪ በሉ። ኣቐዲመ የመስግነካ ኣለኹ። ኣቐዲመ የመስግነካ ኣለኹ። ስለቲ ዝረኽቦ ክብሪ፣ ስለቲ ዝሪኦ ክብሪ የመስግነካ ኣለኹ። ስለ ሎም መዓልቲ ምድሳስ ስለ ዝኸውን፣ መለኮታዊ ምብጻሕ ስለ ዝኸውን የመስግነካ ኣለኹ። ኣሜን ዶ? ኣሜን ዶ? ኢድ ሰብ ዘይኮነ ኢድ ኣምላኽ ክትንክፈካ እዩ ሎሚ። ሕያወይቲ ኢድ ኣምላኽ ክትድህስሰካ እዩ ሎሚ። ቀንበርካ ክስበር እዩ ሎሚ። ኣርዑት ዘበለ ክስበር እዩ ሎሚ። ንሱ እሙን ስለ ዝኾነ። ሃሌሉያ። ኣሜን ዶ? መዘምራን ሎሚ ክብሪ ክኸውን እዩ። በኣኻ ክጥቀመልኩም እዩ ሎም መዓልቲ። ሎም መዓልቲ ክብሪ ክኸውን እዩ። ክዝምሩ ከለዉ ሃሌሉያ ክቋጻጸርዎ ዘይክእሉ ክብሪ ክወድቆም ይብለካ ኣለኹ። ኣብዚ ጉባኤ ክወድቕ ይብለካ ኣለኹ። ስለዚ የመስግነካ ኣለኹ በልዎ። ሃሌሉያ። Thank you, hallelujah. Thank you, Lord Jesus. Hallelujah. እስኪ ዕልልታ ክሰማዕ ኣቐዲመ። ሃሌሉያ። ዕልልታ፣ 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 ዕልልታ ይብዛሕ፣ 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 ይብዛሕ። ሃሌሉያ። ይብዛሕ፣ ሃሌሉያ፣ ይብዛሕ፣ ሃሌሉያ። ኣሜን። ናይዚ ዝበልናዮ ሃሌሉያ፣ ናይዚ ዝጸለናዮ ውጽኢት ኸዓ ክንርኢ ኢና ሕጂ። ኣሜን። ክዝምሩ ከለዉ ክትርኢ ኢኹም። ሃሌሉያ። የዒንትኹም ክብሪ ኣምላኽ ክርኢ። ሃሌሉያ። ኣሜን። የዒንተይ እስኪ በሉ፣ ሎም መዓልቲ ክብሪ ኣምላኽ ክሪኣ እየን። ኣሜን። በጋጣሚ ኣይኮነን መጺና ዘለና። ኣብ ማእከልና ህያው ኣምላኽ ኣሎ። ሃሌሉያ። ቃል ባሮቱ ዘጽንዕ ኣምላኽ ኣሎ። ሎም መዓልቲ ክብሪ። ኣታ ተሓጎስ እንዳ ሓንሳብ። ሃሌሉያ። ሃሌሉያ። እስከ ጉባኤ ብሓንሳብ ኩላትና ኣልዒልና እስከ ከምዚ ክንብል ኢና። ሃሌሉያ። ይፍለጠኒ ህልውናኻ ምሳይ ክትህሉ ከሎኻ፣ ይፍለጠኒ ህልውናኻ ምሳይ ክትህሉ ከለኻ፣ ይፍለጠኒ ህልውናኻ ምሳይ ክትህሉ ከሎኻ፣ ይፍለጠኒ ህልውናኻ ምሳይ ክትህሉ ከለኻ። ሓደ ነገር ጥራይ ኣነ ዘይክእሎ፣ ህልውናኻ ደልየ ምስ ዝስእኖ። ሓደ ነገር ጥራይ ኣነ ዘይክእሎ፣ ህልውናኻ ደልየ ምስ ዝስእኖ። ይፍለጠኒ ህልውናኻ ምሳይ ክትህሉ ከሎኻ፣ ይፍለጠኒ ህልውናኻ ምሳይ ክትህሉ ከሎኻ፣ ይፍለጠኒ ህልውናኻ። ሃሌሉያ። ነዚ ህልውና እዚ ዝጠዓመ ብሓንሳብ ምሳይ ክትህሉ ከሎኻ፣ ይፍለጠኒ ህልውናኻ ምሳይ ክትህሉ ከሎኻ። ሓደ ነገር ጥራይ ኣነ ዘይክእሎ፣ ህልውናኻ ደልየ ምስ ዝስእኖ። ሓደ ነገር ጥራይ ኣነ ዘይክእሎ፣ ህልውናኻ ደልየ ምስ ዝስእኖ። በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ ምሳዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። ይፍለጠኒ ህልውናኻ ምሳይ ክትህሉ ከሎኻ፣ ይፍለጠኒ ህልውናኻ ምሳይ ክትህሉ ነገር ጥራይ ኣነ ዘይክእሎ ህልውናኻ ደልየ ምስ ዝስእኖ። ሓደ ነገር ጥራይ ኣነ ዘይክእሎ ህልውናኻ ደልየ ምስ ዝስእኖ። ሓደ ነገር፣ ሓደ ነገር ጥራይ ኣነ ዘይክእሎ ህልውናኻ ደልየ ምስ ዝስእኖ። ይፍለጠኒ ህልውናኻ ምሳይ ክትህሉ ከሎኻ። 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 ሓደ ነገር ጥራይ ኣነ ዘይክእሎ ህልውናኻ ደልየ ምስ ዝስእኖ። ሓደ ነገር ጥራይ ኣነ ዘይክእሎ ህልውናኻ ደልየ ምስ ዝስእኖ። ሓደ ነገር ጥራይ ኣነ ዘይክእሎ ህልውናኻ ደልየ ምስ ዝስእኖ። ይፍለጠኒ ህልውናኻ ምሳይ ክትህሉ ከሎኻ። ይፍለጠኒ ህልውናኻ ምሳይ ክትህሉ ከሎኻ። ሓደ ነገር ጥራይ ኣነ ዘይክእሎ ህልውናኻ ደልየ ምስ ዝስእኖ። ሓደ ነገር ጥራይ ኣነ ዘይክእሎ ህልውናኻ ደልየ ምስ ዝስእኖ። በቃ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህ። ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህ። ደስታዬ ያለበት ያለበት ሰላሜ መገኘት ነው መዋያ ማደሪያዬ። በቃኝ የማልለው ይለፈኝ የማልለው ሰለቸኝ የማልለው ያንተ ህልውናህ። ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። ከመይ ኢሉ ነብር ሰብ ብዘይ ብኣኻ? ከመይ ኢሉ ክህሉ ኣብዛ ምድሪ እዚኣ? ከመይ ኢሉ ነብር ሰብ ብዘይ ብኣኻ? ከመይ ኢሉ ትመልኣለይ ንስኻ እንዲኻ። ኣነስ ኣይክእልን፣ ኣነስ ኣይክእልን ዋላ ክሓስቦ ዘይህልውናኻ ምዃን ባዶ እዩ ባዶ። ኣነስ ኣይክእልን፣ ኣነስ ኣይክእልን ንኻሊእ እኳ ናይ ህይወተይ ሃጓፍ ዝመልኣለይ ንስኻ ኢኻ። ኣነስ ኣይክእልን፣ ኣነስ ኣይክእልን ዋላ ክሓስቦ ዘይህልውናኻ ምዃን ባዶ እዩ ባዶ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩሉ ግዜ ጽማተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ትውሽጠይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩሉ ግዜ ጽማተይ የሱሰይ ኢኻ። ኣብ ዝፈልጠካ ኣብ ንእስነተይ ንስኻ እንዲኻ ንዓይ ጽማተይ። ኣነ ዝደሊ ንዓኻ ልበይ ሃረርቱ ንመንፈስካ ንዘለኣለም ምርጫይ ኢኻ። ኣብ ዝፈልጠካ ካብ ንእስነተይ ንስኻ እንዲኻ ንዓይ ጽማተይ። ኣነ ዝደሊ ንዓኻ ልበይ ሃረርቱ ንመንፈስካ ንዘለኣለም ምርጫይ ኢኻ። ትፈልጦ እንዲኻ ትልበይ፣ ትፈልጦ እንዲኻ ትውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ግዜ ጽማተይ የሱሰይ። ትፈልጦ፣ ትፈልጦ እንዲኻ ትልበይ፣ ትፈልጦ እንዲኻ ንውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩሉ ግዜ ጽማተይ የሱሰይ ኢኻ። በቃ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ። ደስታዬ ያለበት፣ ያለበት ሰላሜ፣ መገኘት ነው መዋያ ማደሪያ። በቃ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ። ደስታዬ ያለበት፣ ያለበት ሰላሜ፣ መገኘት ነው መዋያ ማደሪያ። ኩሉ ከንቱ እዩ፣ ናይ ከንቱ ከንቱ፣ ደድሕሪ ንፋስ ምኻድ ምጉያይ እዩ። ብምርኣይ ኣይትዓግብ፣ እዝኒ ብምስማዕ ኣይትዓግብ፣ ኣብ ልዕሊ ጸሓይ ሓድሽ ነገር የለን። ኩሉ ከንቱ እዩ፣ ናይ ከንቱ ከንቱ፣ ደድሕሪ ንፋስ ምኻድ ምጉያይ እዩ። ዓይኒ ብምርኣይ ኣይትዓግብ፣ እዝኒ ብምስማዕ ኣይትጸግብ፣ ኣብ ትሕቲ ጸሓይ ሓድሽ ነገር የለን። ትፈልጦ እንዲኻ ትልበይ፣ ትፈልጦ እንዲኻ ትውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽማተይ የሱሰይ ኢኻ። ትፈልጦ እንዲኻ ዲኻ ትልበይ፣ ትፈልጦ እንዲኻ እቲ ውሽጠይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩልግዜ ጽማተይ የሱሰይ ኢኻ። ይፍለጠኒ ህልውናኻ፣ ምሳይ ክትህሉ ከሎኻ። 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 ሓደ ነገር ጥራይ ኣነ ዘይክእሎ፣ ህልውናኻ ደልየ ምስ ዝስእኖ። ሓደ ነገር ጥራይ ኣነ ዘይክእሎ፣ ህልውናኻ ደልየ ምስ ዝስእኖ። ሓደ ነገር ጥራይ ኣነ ዘይክእሎ፣ ህልውናኻ ደልየ ምስ ዝስእኖ። ህልውናኻ ምሳይ ክትህሉ ከሎኻ፣ ይፍለጠኒ እዩ ህልውናኻ፣ ምሳይ ክትህሉ ከሎኻ። ይፍለጠኒ እዩ ህልውናኻ፣ ምሳይ ክትህሉ ከሎኻ። ይፍለጠኒ እዩ ህልውናኻ፣ ምሳይ ክትህሉ ከሎኻ። ሃሌሉያ። እስከ ሓንሳብ ናይ መወዳእታ ብሓንሳብ ኮይና ኣእዳውና ኣልዒልና እስከ ከምዚ ክንብል ኢና። ሃሌሉያ። ይፍለጠኒ እዩ ህልውናኻ፣ ምሳይ ክትህሉ ከሎኻ። ይፍለጠኒ እዩ ህልውናኻ፣ ምሳይ ክትህሉ ከሎኻ። ይፍለጠኒ እዩ ህልውናኻ፣ ምሳይ ክትህሉ ከሎኻ። ይፍለጠኒ ህልውናኻ፣ ምሳይ ክትህሉ ከሎኻ። ህልውናኻ፣ ምሳይ ክትህሉ ከሎኻ። ይፍለጠኒ ህልውናኻ፣ ምሳይ ክትህሉ። እስኪ ጸውዕዎ ንመንፈስ ኣምላኽ፣ ዓድምዎ። ሓደ ነገር ጥራይ ኣነ ዘይክእሎ፣ ህልውናኻ ደልየ ምስ ዝስእኖ። ሓደ ነገር፣ ሓደ ነገር ጥራይ ኣነ ዘይክእሎ፣ ህልውናኻስ ደልየ ምስ ዝስእኖ። ትፈልጦ እንዲኻ ንልበይ፣ ትፈልጦ እንዲኻ እቲ ውሽጠይ። እስኪ ኣብ ቅድሚ ጎይታ ፍሰስዎ ሕጂ። ብኻልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽማተይ። እቲ ዝጸምአ ናብ ጎይታ ይፍሰስ ሎሚ ይስተ። ትፈልጦ እንዲኻ እቲ ልበይ፣ ትፈልጦ እንዲኻ እቲ ውሽጠይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽማተይ የሱሰይ ኢኻ። ኩል ግዜ ጽማተይ ኢየሱሰይ። ትፈልጦ እንዲኻ ትልበይ፣ ትፈልጦ እንዲኻ ትውሽጠይ። ኣነ ከም ዘይዓግብ ብዘይ ዕጋበት ኣብዚ ምድሪ እዚ ብጀካ ብጎይታ ብኻልእ የለን። ጽምኣትናን ዕጋበትናን ርውየትናን ንሱ ጥራሕ እዩ። ሃሌሉያ። ብዘይ ብኡ ክንዓግብ ኣይንኽእልን ኢና። ሃሌሉያ። ብዘይ ጎይታ ዝኸውን የለን። ሃሌሉያ። ሃሌሉያ። ንስኻ ናይ ዘለኣለም ቃል ህይወት ኣሎካ ኢሉ። ካባኻ እሞ ናበይ ክንከይድ? ንስኻስ ናይ ዘለኣለም ህይወት ቃል ኣሎካ። ሃሌሉያ። ካባኻ ናብ ንኸዶ የብልናን። ልብና ትፈልጥ፣ ኮላሊትና ትምርምር፣ ኣብ ምድቃስና ኩሉ ንስኻ ተግህድ ኣምላኽ። ሃሌሉያ። ካባኻ እሞ ናበይ ኢና ክነብል? ሃሌሉያ። ዓይኒ ጠሚታ ኣይትዓግብን እያ፣ እዝኒ እውን ሰሚዓ ኣይትጸግብን እያ። ጎይታ ንኹሉ ክዕግብ፣ ንኹሉ ከርዊ፣ ንኹሉ፣ ሃሌሉያ፣ ክዕንግል ዝኽእል ግን ኣባኻ ኣሎ እግዚኣብሔር ኣቦ። ኣባኻ ጥራሕ እዩ ዘሎ። ሃሌሉያ። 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 ሓደ ነገር ጥራይ ኣነ ዘይክእሎ፣ ህልውናኻ ደልየ። ሃሌሉያ። ህላውነት ኣምላኽ ዘይብሉ ኣሕዋተይ ከመይ መሲልኩም? ቃል እግዚኣብሔር እንታይ እዩ? እቲ መንፈስ ኣምላኽ በቃ ዘይብሉ ሲ ከምቲ ስቕ ኢሉ ደሃይ ዝገብር ጸናጽል ኢልዎ፣ ወይ ድማ ከምቲ ብንፋስ ዝኹብከብ ማዕበል ናብዝን ናብትን ዝላኻዕ ኢሉ። ሃሌሉያ። ህላውነት ኣምላኽ ዘለዎ ግና፣ ሃሌሉያ፣ ህይወት ኣለዎ፣ ሰላም ኣለዎ፣ ደስታ ኣለዎ። ሃሌሉያ። ሓደ ነገር ጥራይ ዘይክእሎ፣ እስኪ ንገርዎ፣ ህልውናኻ ደልየ ምስስኖ። ሓደ ነገር፣ እስኪ ጉባኤ ኩሉ ይዘምር። ሃሌሉያ። ህልውናኻ ደልየ። እስኪ ካብዚ ንላዕሊ ይሰማዕ፣ ይሰማዕ እዚ ከባቢ። ሓደ ነገር ጥራይ ኣነ ዘይክእሎ፣ ህልውናኻ ደልየ። እስኪ ናይ መወዳእታ። ሓደ ነገር ጥራይ ኣነ ዘይክእሎ፣ ህልውናኻ። ሃሌሉያ። እስኪ ክብሪ ንእግዚኣብሔር ሃቦ። ሃሌሉያ። ኢየሱስ፣ ሃሌሉያ። ሃሌሉያ። እስኪ ምስ በገና ሓቢርና ድማ ካብዚ ብዝበልጽ ንእግዚኣብሔር ክነኽብሮ ኢና። ሃሌሉያ። ንስኻ ኣብ ዘይቅረብ ብርሃናት ትነብር ኣምላኽ። ሃሌሉያ። ብኣእላፍ ግዜ ኣእላፍ ብመላእኽቲ ተኸቢብካ ኣብ ቅድሜኻ ቅዱስ እናበሉ ዝሰግዱልካ በይንኻ ኢኻ እሞ፣ ሃሌሉያ። ብዕቤትካ ንስኻ ክቡር ኢኻ ክንብሎ ኢና። እግዚኣብሔር ይመስገን። ሃሌሉያ። እስኪ እልልታ፣ እልልታ፣ እልልታ። ሃሌሉያ። እሰይ። እስኪ ምስ በገና ሓቢርና። ሃሌሉያ። እስኪ ናይ ምስጋና እልልታ፣ ናይ ምስጋና ጭብጨባ። ሃሌሉያ። ሃሌሉያ። ብዕቤትካ ተፈሪኻ ዝነብር መን እሞ ኣሎ? ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪኻ ዝነብር መን እሞ ኣሎ? ከማኻ ዝኸብር፣ ከማኻ ዝኸብር። ብሕብረት፣ ብሕብረት። ብዕቤትካ ተፈሪኻ ዝነብር መን እሞ ኣሎ? ከማኻ ዝኸብር፣ ከማኻ ዝኸብር። ሰማያት ስራሕካ ይነግሩ፣ ፍጥረት ምድሪ ስራሕካ የውረዮ። ንስኻስ ዓቢ ኣምላኽ ምዃንካ ፈሊጡ ኩሉ ይገዛእካ። ሰማያት ክብርኻ ይነግሩ፣ ፍጥረት ምድሪ ስራሕካ የውረዮ። ንስኻስ ዓቢ ኣምላኽ ምዃንካ ፈሊጡ ኩሉ ይገዛእካ። ሰማያት ክብርኻ ይነግሩ፣ ፍጥረት ምድሪ ስራሕካ የውረዮ። ንስኻ ዓቢ ኣምላኽ ምዃንካ ፈሊጡ ኩሉ ይገዛእካ። ስለዚ፣ ሃሌሉያ። ዝነብር መን እሞ ኣሎ? ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪኻ ዝነብር መን እሞ ኣሎ? ኢየሱስ ጎይታ እዩ። እስከ ስለ ሃገርናን ስለ ምድርናን ከኣ ኣብ ዘለናዮ ኮይንና ርእስና ኣድኒና ኢየሱስ ጎይታ እዩ። እስከ ንጸሊ ሓንሳእ ስለ ምድርና፣ ስለቲ ዝመጽእ ዘሎ ጽቡቕ ነገር ገና ከይኮነ ከሎ እስከ ንእግዚኣብሔር ንተኣመኖ። ስለቲ ዝመጽእ ዘሎ ክብሪ፣ ስለቲ ዝመጽእ ዘሎ ወለዶ፣ ስለቲ ዝመጽእ ዘሎ ምሕረት፣ ስለቲ ዝመጽእ ዘሎ ለውሃት ናይ እግዚኣብሔር፣ ስለቲ ዝመጽእ ዘሎ ሰናይን ባህ ዘብልን ናይ እግዚኣብሔር እስከ ከይኮነ ከሎ እስከ ንእግዚኣብሔር እስከ ንእመኖ። እስከ ሓንሳእ ንተኣመኖ ንእግዚኣብሔር። እግዚኣብሔር ሰናይ እዩ። እግዚኣብሔር ጎይታ ኤርትራ እዩ። እግዚኣብሔር ሓበን ኤርትራ እዩ። እግዚኣብሔር በረኸት ኤርትራ እዩ። እስከ ሓንሳእ ንተኣመኖ ስለቲ ዝመጽእ ዘሎ ሓዊ፣ እቲ ማንም ከጥፍኦ ዘይክእል ሓዊ፣ ንብዓት ኣዴታት ዝድብስ ሓዊ፣ ጓሂ ኣቦታት ዝድብስ ሓዊ፣ ጓሂ መንእሰያት ዝድብስ ሓዊ፣ እቲ ዘጸናንዕ ሓዊ። እስከ ገና ከይኮነ ከሎ እስከ ንእግዚኣብሔር ንተኣመኖ። እግዚኣብሔር ሰናይ ኣምላኽ እዩ። እቲ ንእስራኤል ዝደበሰ ኣምላኽ። ጎይታ ንእመነካ ኣሎና። ገና ከይኮነ ከሎ እግዚኣብሔር ኣብ ባህርኻን ኣብ ቃልካን ኣብ ከኣልነትካን ንእመን እግዚኣብሔር። ስለቲ ኣብ ምድርና ዝኸውን ብሕጂ ኩሉ ጽቡቕ ነገር እግዚኣብሔር ኣቦ ነመስግነካ ኣሎና። ንስኻ ናይ ካሕሳ ኣምላኽ፣ ናይ ደበስ ኣምላኽ ስለ ዝኾንካ ነመስግነካ። ኣብ ስምካ ንውከል፣ ኣብ ከኣልነትካ ኸኣ ንውከል። ብሽም የሱስ ክርስቶስ ኣሜን። የሱስ ክርስቶስ ጎይታ እዩ። እስከ ነቲ ብጥቓና ዘሎ ሰብ ናይ እግዚኣብሔር ሓሳብ ኣብ ልዕሌኻ ሰናይን ባህ ዘብልን እስከ ንበሎ። ሃሌሉያ። እቲ ሙሉእ ፍቓድ ኣምላኽ ኣብ ልዕሌኻ ሰናይን ባህ ዘብልን እዩ እስከ ንበሎ። ንገርዎ፣ ንገርዎ፣ ንገርዎ። እቲ ሙሉእ ፍቓድ ኣምላኽ ኣብ ልዕሌኻ ሰናይን ባህ ዘብልን እዩ። እዚ ናይ እግዚኣብሔር ቃል ድዩ? እስከ ናይ እግዚኣብሔር ቃል ክብሪ እስከ ሃብዎ። የሱስ ክርስቶስ ጎይታይ፣ እንቋዕ ብደሓንን ብሰላምን መጻእኹም። ሓደሽቲ ኣጋይሽ ዝመጻእኹም እንተለኹም፣ ንዓኻትኩም ዝግባእ ኣቀባብላ ምእንቲ ክንገብረልኩም፣ ንምልክት ኢድኩም ኣርእዩን እሞ ስምኩምን ካበይ ከም ዝመጻእኹም ክትነግሩና። ሓደሽቲ ኣጋይሽ እንተለኹም፣ ሓደሽቲ እንተለኹም ንምልክት ኢድኩም ኣርእዩና ክንላለየኩም። ሓደሽቲ እንተለኹም፣ ካብዚ ከተማ ክኸውን ይኽእል፣ ካብዚ ከተማ ወጻኢ ክኸውን ይኽእል። ሓደሽቲ እንተለኹም ኣይርእን ዘለኹ። ኦኬ፣ ኢየሱስ ክርስቶስ ጎይታ እዩ። ኩላትና ሰብ ገዛ ኢና። እቲ ፕሮግራምና ከም ቀደም እዩ ዘሎ። ሰሉስ ካብ ሰዓት 5 ስጋብ ሰዓት 6 ብዙም ዝግበር ጸሎት ኣሎ። ካብ ሰዓት 5:30 ዝጅምር ብዙም ዝግበር ጸሎት ኣሎ። ኣብዚ ኩላትና እንዳመጻና ንሕበር። ከምኡ እውን ረቡዕ ካብ ሰዓት 6 ስጋብ ሰዓት 8 ብናይ ወንጌል ዝዳሎ ኣብዚ እንዳጸለዩ ንደገ ወፂኦም ዝምስክሩ ኣሕዋት ኣለዉ። ኣብዚ ክትሓብሩ ትደልዩ እቲ ኣፍ ደገ ክፉት እዩ። ከምኡ እውን ዓርቢ ደቅና ካብ 13 ዓመት ንላዕሊ ዘለዉ ንዓቶም ዝተዳለወ ናይ እንግሊዝኛ ፕሮግራም ስለ ዘሎ ደቅና ካብ 13 ዓመት ንላዕሊ ዘለዉ ኣብዚ ቦታ እዚ ሰዓት 6 ዓርቢ ንልኣኩም። ከምኡ እውን ዓርቢ ካብ ሰዓት 5 ዝጅምር ንደቂ ኣንስትዮ ጥራይ ዝምልከት ብዙም ዝግበር ጸሎት ኣሎ። ኣብዚ እውን ኩልኽን ደቂ ኣንስትዮ ክትሓብራ ክፍሊ ደቂ ኣንስትዮ ይሕብራኽን ኣለዋ። ከምኡ እውን ቀዳም ካብ ሰዓት 5 ስጋብ ሰዓት 8 ናይ ጸሎትን ናይ ቃል ኣምላኽን ግዜ ስለ ዘሎና ኣብዚ እውን ኩላትና እንዳመጻና ንሕበር። ከምኡ እውን ናይቲ መንእሰያት ሰዓት፣ እቲ ናይ መንእሰያት ቀዳም ሰዓት 8 እያ ኮይና ዘላ። እታ ሰዓት 2 ዝነበረት ሰዓት 8 እያ ኮይና ዘላ። ከምኡ እውን ሰንበት ከምዚ እንሪኦ ዘለና ቀዳማይ እብረ ሰዓት 9 ዝጅምር፣ ካልኣይ እብረ ኸ 11:30 ዝጅምር ፕሮግራም ኣለና። ኣብዚ እውን እንዳመጻና ኣብ ግዜና ንሕበር። ካልእ ፍሉይ መተንባታ ዘሎና ከምቲ ኩሉ ግዜ መጀመርያ ናይ ወርሒ እንገብሮ ሪሳይክል እንእክበሉ ግዜ ስለ ዝኾነ ኩላይኩም ሪሳይክል ሒዝኩም ዝመጻኹም ኣብዚ ደገ ማኪና ስለ ዘላ እቲ ሒዝኩምዎ ዝመጻኹም ሪሳይክል ነገልገልቲ እንዳረኸብኩም ኣብኡ ከተቐምጥዎ ነተሓሳስብ። የሱስ ክርስቶስ ጎይታይ፣ እንድሕር ኣብዚኣ ጌርካለይ ናይ በዓል ናይታ ኢምፕሩቭመንት እንድሕር ኣብዚኣ ጌርካለይ፣ ኦኬ፣ ዋላ እዚኣ ክንገብራ መጀመርያ ጸገም የለን። ጽባሕ ቀዳም መርዓ ኣሎና። እስከ እቶም መርዓውን መርዓትን ተስኡ እሞ ምእንቲ ዕዱማትኩም ክርእዩኹም። መርዓውን መርዓትን እስከ ጣቕዕሎም፣ መርዓውን መርዓትን። እግዚኣብሔር ይባርኩም። ኮፍ በሉ። እታ ናይ ዕድመ ግበርለይ ምእንቲ ከነንብብ። ኦኬ። እቲ ዝግበር መደብ ናይ ሰዓት 10 ኣብቲ ኩሉ ግዜ ኩላትና እንገብሮ ኣብ ፊላደልፊያ እዩ። ሰዓት 10 እቲ ናይ ቃል ኪዳን ፕሮግራም ማለት እዩ። ከምኡ እውን እቲ ናይ ብድሕሪ ዘለና ኣብ ሪል ፓርክ 812 ስትሪት ኖርዝ ዌስት ካልጋሪ እዩ። ኣብዚ እውን ኩላትና ዕዱማት ኢና። ስለዚ ንኣሕዋትና መጺና ንማዕርጎም። የሱስ ክርስቶስ ጎይታ። እስከ ስለ መርዓ እስከ ንእግዚኣብሔር ክብሪ ሃቦ። ኦኬ፣ ከምቲ ኩሉ ግዜ እንገብሮ ኸዓ ጽባሕ ሰንበት ከኣ ናይ ኢምፕሩቭመንት ግዜ ኣሎና። ሽዑ መጺኦም ዘገልግሉና ሓውና ብርያን፣ ከምኡ እውን ኣብ መንጎና ሓፍትና ንያት ዕቑባ ስላሴ ብዛዕባ ንግዱሳት ወለድን መንእሰያት ፍልጠትን ክውስኽ ንዝደልዩን ጸብለልትነት ብዓውዲ ትምህርቲ ዘርእስቱ ከገልግሉና እዮም። ኣብዚ እውን ኩላትና መጺና ክንሓብር ቤተ ክርስቲያን ተተሓሳስብ። እስከ ስለቲ ኣብ መንጎና ኮይኖም ከም ዘገልግሉ ከም በዓል ንያት ኣመስገን እግዚኣብሔር እስከ ክብሪ እስከ ሃብዎ። ሃሌሉያ። ከምኡ እውን ቤቢ ዴዲኬሽን ኣሎና ጽባሕ ሰንበት። ደቅኹም ክትባርኹ እትደልዩ ጽባሕ ሰንበት ንዓቶም ዝተዳለወ ፕሮግራም ስለ ዘሎ ነገልገልቲ እንዳረኸብኩም ተመዝገቡ። እቲ ፕሮግራም ጽባሕ ሰንበት እዩ። ከምኡ እውን ትማሊ መርዓ ነይሩና። ስለዚ ካብ መርዓውን መርዓትን ስለቲ ኣብ መንጎና ተረኺብኩም ኣብ ሓጎስና ምሳና ዝተሓጎስኩም ዘመዓርኩምናን ኩላትና የቐንየልና፣ እግዚኣብሔር ይባረኩም ኢሎምኩም ኣሎ። ምላሽኩም ጣቕዒት። ሃሌሉያ። ከምኡውን ከምቲ ኣቐዲሙ ክሕበረና ዝጸንሐ ኣብ ቤትና ዘሎ ዝኾነ ፎርኒቸር ደሓን ዝኾነ ክጠቅም ዝኽእል፣ ዝጓሓፍ ዘይኮነ ዝጠቅም፣ ነቶም ዝወስዶ ሰባት ክጠቕሞም ዝኽእል ጋና ሕጂ እውን ንደሊ ስለ ዘሎና፣ እዚ ክትህቡ እትደልዩ ወይ ንሰልየ ወይ ንገዛ ድሓር ርኸቦ እሞ ከገልግልኹም ይኽእሉ እዮም። ሕጂ ስለ ኩሉ ህያባትና ንጽልየሉ ግዜ እዩ። ኦኬ፣ እስከ ኣገልገልቲ እንዳመጹ ከለዉ፣ ጽባሕ ቀዳም መርዓ ኣሎ። ብርግጽ ግን እታ ናይ ሰዓት 5 ፕሮግራምና፣ እታ ናይ ጸሎትን ናይ ቃል ኣምላኽን ግዜ ኣብ ቦታ እያ። እግዚኣብሔር ይባርኩም። ተባረኹ። ክንጽሊ ኢና። ንቤት ኣምላኽ ሒዝናዮ ድመጻና ሒዝና ክንጽሊ ኢና። ጎይታ፣ ስለዛ ሓዳሽ መዓልቲ ተመስገን፣ ስለ ዓቢ ምሕረትካ ተመስገን። ኩሉ ሓሊፍና ክንመጽእ ከነምልኸካ ስለ ዝፈቐድካ ነመስግነካ ኣለና። ሕጂ ድማ እቲ ንቤትካ ድግባእ ተሓጒስና ካብ ልብና ሕጉስ ወሃቢ ኢኻ ትፈቱ እሞ ከምኡ ክኸውን ንጽሊ ኣለና። ነቲ ዝሃብናዮ ድማ ናብቲ እስኻ ትደልዮ ክውዕል ንጽሊ። ንኹሉ ከተብዝሖ ክትባርኾ ብሽም የሱስ ጸለና። መዓልትና ጉባኤና ኩሉ ብኣኻ ዝተባረኸ ይኹን ብሽም የሱስ፣ ኣሜን። ሰላም ኣምላኽ ንዓኹም ይኹን። ከመይ ሓዲርኩም? ከመይ ቀኒኹም? እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። ሓንቲ ነገር ክብል እሞ ኣብዚ ናይ ሎሚ ክሓልፍ። ትማሊ ኣምላኽ ረድእና መርዓ ነይሩ። ብጣዕሚ ግሩም ግዜ ነይሩ። ጎይታ ይባረኩም ኣብቲ ናይ ቃል ኪዳን ዝተረኸብኩም። ከምኡ ድማ ድሓር ኣብቲ ናይ ምሸት ዝተገብረ መንእሰያት ብብዙሕ ዘገልገልኩም፣ ነቶም መርዖት ዘማዕረግሞም፣ ከምኡ ድማ ኣምላኽ ባህ ስለ ዝበሎ ብኡ ድማ ምስኦም ሓቢርና ስለ ተሓጎስና ጎይታ ይባረኽኩም። ሕጂ ድማ ኔክስት መርዓ ናይ ቢንያምን ናይ ሊያን ኣሕዋትና ኣሎ እሞ ካብኡ ብዝበልጽ ኣምላኽ ክረድኦም እዩ። ንሕና ድማ ብኹሉ ነገር ክነዕጅቦም ብዘድሊ ዘበለ ድማ ኣብቲ ግዜ እቲ ተረኺብና ከነገልግል ኩልኹም መንእሰያት ከነተሓሳስብ ንፈቱ። እግዚኣብሔር ስሙ ዝተባረኸ ይኹን። ሎማዓንቲ ኣብዚ ተረኺብና ዘለና ኣነን እሰይ ሓውነ ኢና ቃል ኣምላኽ ነካፍል። እቲ ምኽንያት ድማ እሰይ ሓውና ኣምላኽ ረድእዎ ብብዙሕ ነገር ኣብ ማእከልና ዝዓቢ ዘሎ መንእሰይ እዩ። ብዙሕ ኣብ መንእሰያትን ኣብ ንኣሽቱን ክጸሉ ዝኽእል እግዚኣብሔር ጸጋ ዘቐመጠሉ፣ ዓቕሚ ዘቐመጠሉ ሓው እዩ ኣብ ማእከልና ዘሎ። ሕጂ ነቶም ስድራ ቤት ኢንካሬጅ ክትኮኑ ንደቅኹም በቲ ኣብቲ ናይ ዓርቢ ዝግበር ፕሮግራም ናይ እንግሊሽ ክትልእኽዎም። እቲ ተዳልዩ ዘሎ ትምህርቲ ድማ ብዛዕባ ሕግን ብዛዕባ ጸጋን ሎሚ ካብኡ ንእሽተይ ሓደ ሓሳብ ከካፍለና እዩ። ከምዚ ተኸታታሊ ትምህርቲ ክምህር ስለ ዝኾነ ነዚ ሓሳብ እዚ ተረዲእና ደቅና መንእሰያት በዚ ነገር እዚ ርዱእ ኮይኖም ናብቲ ትኽክል ናይ እግዚኣብሔር ምኽርን ናይ እግዚኣብሔር ጸጋን ንኽመጹ ብቐረብኦም ኮይኑ ዘገልግል ካብኦም ድማ ብዙሕ ብዕድመ ዘይከደ ብዙሕ ክጸልዎም ዝኽእል መንእሰይ እዩ ማእከልና ዘሎ እሞ በዚ ነገር እዚ ዝተኸታተለ ንዝመጽእ ዓርቢ ከገልግል እዩ እሞ በዚ ኩልና ርዱኣት ኮይንና እቲኦም ስድራ ቤት ከነተባብዖም ንደቅና ራይት ክንህቦም ዘድሊ እንተኾይኑ ራይት እናሃብና ንኡ ድማ በዚ እግዚኣብሔር ኣብኡ ኣቐሚጥዎ ዘሎ ጸጋ ክሳተፍ ከለዉ እቲኦም ውሉድ ኣብኦም ለውጢ ክረአ ከሎ ብዙሕ ኢንካሬጅ ስለ ዝኸውን ካልእ ጸጋ ኣብኡ ክግለጽ ስለ ዝገብሮ ነዚ ንምትብባዕ እዩ ማለት እዩ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። ሕጂ ድማ ንሕና ነቲ ካብ ኣምላኽ ዝተቐበሎ ቃል ብምጽብባይ ልብና ከፊትና ንኡ ክንጸባበ ሓውና ድማ ኣምላኽ ክረድኦ እዩ ከገልግለና እዩ። እሰይ ሓወ ናብዚ ክዕድመካ እየ። ከም ናይ ኣምላኽ ኣገልጋሊ ድማ ብጣቕዒት ክንቅበሎ ኢና። I'm so proud of you and thank God for you. Congratulations. ሃሌሉያ። እግዚኣብሔር ስሙ ይባረኽ። May his name remain firm forever and ever. Hallelujah. Hallelujah. Just going to start with a quick prayer. Heavenly Father, thank you for your grace, for your mercy, for your glory, for your everlasting love that has endured generations. And your love is still here among us today. Your spirit is here among us, ministering. Hallelujah. Hallelujah. As church, we talk a lot about grace. To our kids, we tell them a lot about grace, the grace of God, the love of God. And we try our best to impart on them the love of God. But sometimes they can ask us, "But what does that mean? Grace for what? Love for what?" And so today, I'm here to kind of address that point. God has natures. Amen? His nature is love. It's grace. But his nature is also justice. His nature is fire. When we say fire, the only thing that can live within fire is fire. Nothing else. Everything is consumed. ኣሜን ዶ? So, ቅድሚ ግሬስ ምርዳእና ምስ ጽቡቅ ጌርና ንኸስተማቕሮ፣ it's really essential to understand the justice and the wrath of God. Wrath ማለት ኣምላኽ በቲ ዝጸልኦ he annihilates it። ነቶም ከነኣናውያን in ብሉይ ኪዳን ክሪኦም ከለና he destroyed all of them. Like, he made sure that all of them were gone before the Israelites can go cross over the land. But let me tell you one thing. The Israelites were not different from the Canaanites. There was only one difference. That was grace. I'll prove it to you. Let's all of us, let's go to Deuteronomy. Let's go to, sorry, Exodus chapter 23, I mean, 2, 9 to 14. Exodus chapter 32, 32, 9 to 14. Here, Moses is talking with the Lord. And a few days prior, God spoke to the Israelites. ብቃሉ ተዛሪብዎም። No other nation in the world heard the voice of God. But the Israelites, they heard the voice of God. The Ten Commandments. ካብ ሓዊ, from smoke, his word came forth. And he spoke to them his will. ናቱ character ገሊጹሎም። And then we see sometime later, እንታይ ይገብሩ? ሙሴ ናብ ኣምላኽ ናብቲ mountain ምስ ከደ ሓጢኦም ካልእ ምስሊ ገይሮም። ሽዑ እዚ ዘረባ እዚ ምስ ሙሴን ኣምላኽን ዝዛረብዎ ዘለዉ ብሰንኩ እዩ ማለት እዩ። ሕጂ so if we read ኣምላኽ እንታይ ይብሎ ኣሎ ንሙሴ? በቃ ግደፈኒ፣ ነዚ ህዝቢ ሲ ክውድኦ፣ በቃ ካባኻስ ካልእ ህዝቢ ክገብር፣ በቃ ተጣዒሱ፣ በቃ ካብ ግብፂ ምምፅኦም ንዖም ዘምፅኦም ሲ ተጣዒሱ። He says, verse 9, "I have seen these people, behold, they are obstinate people. Now leave me alone, and my anger will burn against them, that I may destroy them." ከምቲ ከነኣናውያን ዝገበሮ ማለት እዩ። He was planning to do the same thing to them because of their nature, because of their sin. ሙሴ ግን መጽሓፍ ቅዱስ እንታይ ይብሎ መስለኩም? The most humble man on the face of the planet. ሙሴ እንደ ዘይህሉ ኣምላኽ ምወድኦም ነይሩ። So ሙሴ እንታይ ኢልዎ? ኦይ ጎይታይ ኣይፋልካን። ከመይ ኢልካ ነዚ ህዝቢ ሲ ብኢድካ ኣምጺኻዮም? How could you do that to them? It says, Moses pleaded with the Lord, "Lord, why does your anger burn against your people you brought out of the land of Egypt with great power and a mighty hand? Why would the Egyptians speak and say, 'With evil intent he brought them out to kill them'?" እዞም ህዝቢ እዞም ግብፃውያን ሲ እንታይ ክብሉ እዮም? ኦይ ስቕ ኢሉ ዘምፅኦም ክውድኦም ጥራይ ኣምፅዎም እስ ክብሉ እዮም እዩ ዝብል ዘሎ። ከመይ ኢሎም እሞ ክኸውን? Remember Abraham, Isaac, and Israel, your servants, whom you swore by yourself and said to them, 'I will multiply your descendants as the stars of the heavens, and all this land of which I have spoken, I will give to your descendants, and they shall inherit it forever.'" ሙሴ እኮ ሕጂ ናቶም descendant እኮ እዩ። ካብ ሙሴ ወላ እንተዝገብር ሲ ኣምላኽ ሲ like promise break ይገብር የለን ምሽ? ምሽ ሓቀይ ደ? Because ሙሴ is a Levite. Levi is the son of Jacob. Jacob is the son of Isaac. Isaac is the son of Abraham. So he's not breaking his promise. እዚ proposition ኣልዕልዎ ዘሎ ኣብ ቅድሚ ሙሴ, he's not breaking his promise. እንተገይርዎ ሲ ግን ሙሴ ሓንቲ ነገር ተረዲኣቶ። እዚ human condition እዩ። ኩላህና ዘለና human condition ናይ rebellion ዓይነት human condition ዘለና ናይ ኣዳም rebellion ሲ ወላ እንታይ ኢሉ ሓሲቡ ወላ ብዘርአይ ወላ ካልእ ህዝቢ እንተዝድስሲ the same ምገበረ። ከምኡ ተረዲእዎ። እዚ ሕጂ ኸ ትሕትንኡ እዩ ዘርእየካ። And so God ሕጂ like I said natures ኣለዎ ምሽ? Fire. And fire እንታይ እዩ ዝገብር? ዝኾነ ነገር ኣብ fire እንድሕር ዘይኮይኑ ካልእ ኩሉ ነገር የቃጽል ይውድእ። That's God's nature. The Holy Spirit is fire. ኣሜን ዶ? ካልእ ኸ ንርአ። Jeremiah ሕጂ one of the prophets ምሽ Lamentations, he wrote Lamentations. ኣብ Lamentations እንታይ ይብል መስለኩም? እቶም ኣይሁዳውያን ካብ ዓዶም ምስ ተሰደዱ ብባቢሎናውያን, this is what he said. Lamentations chapter 4 verse 6. እዚ ዝቅጽል ነገር እዩ። ክሳብ ኢየሱስ ዝመጽእ ሲ repeating cycle. Lamentations chapter 4 verse 6. ሕጂ ብዛዕባ ይሁዳ ይዛረብ ዘሎ፣ ብዛዕባ እስራኤል ተሰዲዶም already በቃ ይሓዝን ኣሎ Jeremiah. And he's saying, "For the wrongdoing of the daughter of my people is what? Greater," ይዓቢ, "from Sodom." ሶዶም ኣምላኽ እንታይ ገይርዋ? ወዲእዎ ምሽ? ብሓዊ በቃ like from the face of the planet, right? ግን ሲ ናይ እስራኤል በገን ሲ ካብኦም ይዓቢ። How? ግን ከመይ ኢሎም እሞ ቆይሞም ኣለዉ? The grace of God. The grace of God is what prevents us from, is what's brought us here today. You guys should be listening. So I was teaching them a little bit about grace and past few weeks, and we were talking about love, right? Deuteronomy. You guys remember? And so we were teaching about loving God and loving Him with all your heart, with all your strength. And so Moses, when he brought them the law of God, ካልኣይ ግዜ ኸይዱ ምሽ ኣምፂሎም ትእዛዛት እንታይ ኢልዎም? He told them, "You have to meditate on this law." Salvation ኣይኮነን ከምፃልኩም፣ ግን ንዑ እንዳንበብኩም ብኡ እንዳነበርኩም ፍርሃት ኣምላኽ ኣብ ውሽጥኩም ክነብር፣ ብፍርሃት ኣምላኽ ከዓ ካብ ቦታኹም ሲ ከይሰደኩም። ምሽ because ንሱ ክገብሩ ስለ ዘይከኣሉ እዮም ባቢሎናውያን መፂኦም ዘስደድዎ ምሽ። So ሕጂ the purpose of the law ኢልዎም። Deuteronomy ንኺድ። Deuteronomy chapter 17, 18 to 20. ሕጂ እዚ ብዛዕባ እቲ ንጉስ እዩ ዝዛረብ ዘሎ። ሕጂ ሙሴ ንጉስ ደሊና ክብሉ እዮም ኢሉ ሓሲቡ ኣብ ርእሱ እንታይ ኢልዎም? So in the future, when you guys have a king, it shall be that he sits on the throne of his kingdom, he shall write for himself a copy of the law on a scroll in the presence of the Levitical priests, and it shall be with him, and he shall read it all the days of his life. He will, so that what? ስለምንታይ? So he will learn to fear the Lord his God by carefully following the words of the law and these statutes, so that his heart would not be haughty towards his countrymen, that he will not turn away from the commandment, left to right. So he and his sons may live long in the kingdom in the midst of Israel. ሕጂ ንጉስ ሓንቲ ሽግር ዘላቶ, if we ask, is ትዕቢት እዩ። That's the problem. When he's in a high place, he thinks he rules everything. And so he starts ብትዕቢት ዝጀመረ ነገር ከዓ ነቲ ህዝቢ ብምሉኡ like ይልክሞ ማለት እዩ። And because of that, if the king is not of a God-fearing man, then the whole people are going to be following his lead, and the entire nation will be led astray. And similarly, again in Deuteronomy 31, 12 to 13. Deuteronomy ማለት ይደግመሎም እዩ ዘሎ፣ ዘዳግም ማለት እዩ ብትግርኛ። Assemble the people, the men, the women, the children, and the stranger in your town, so that they may hear, learn, and fear. So there's three steps to this. You first hear the word of God, you learn it, ትመሃሮ, you study it deeply. ካብኡ ዝመጽእ ኸዓ salvation ኣይኮነን፣ it's the fear of the Lord. Salvation ብመን እዩ ዝመጽእ? ብኢየሱስ ክርስቶስ ጎይታና። And so this law that was given to us, በቃ ኣብ ሓድሽ ኪዳን ኢና ንነብር ኢልና ስቕ ኢልና ክንገድፎ ዘይኮነስ፣ ብኡ humble ክገብረና። ፍርሃት ኣምላኽ እንታይ እዩ ዝገብር? It humbles you. Why? How much of a sinner I am. ክሳዕ ክንደይ ሓጢእ ከም ዝኾንኩ እዩ ዘረዳእካ ማለት እዩ። ሕጂ ኢየሱስ እንታይ ኢሉ መስለኩም ነቶም ኣይሁዳ፣ ፈሪሳውያን? Luke chapter 7, 41 to 43 ንኸድ። Luke chapter 7, 41 to 43. A moneylender has two debtors. One owed him 500 denarii and the other 50. So when they were unable to repay, he canceled the debts. ናይ ክልቲኦም። He canceled the debts. So ካብኦም ሲ which one will love him more ኢሉ ሓቲትዎም። And then ንሶም ከ እንታይ ኢሎሞ? Well, we assume the one who canceled the greater debt. Hallelujah. And እንታይ ኢልዎም ካሱ? ኢየሱስ, you judged correctly. እዚ ሕጂ representation እዩ። መጽሓፍ ኣምላኽ ዘንብብ ሰብ ክሳዕ ክንደይ ሓጢእ ከም ዝኾነ ይርድኦ፣ ክሳዕ ክንደይ ግሬስ ከም ዘድልዮ ዝርድኦ ሰብ ንኣምላኽ more የፍቅሮ። That's why ሙሴ ኸማንሲ ፈሊጡ እኳ እዩ። ብሙሉእ እቲ ሎስ ፎሎው ከም ዘይገብርዎ ፈሊጡ፣ ግን ሂብዎም እቲ ሎ። ስለምንታይ? ንዕኡ ሜዲቴት ገይሮም ዴይሊ ፍርሃት ኣምላኽ ኣብኦም ክነብር። ፍርሃት ኣምላኽ ኣብኦም ክነብር ከዓ እንዳነበሩ በቲ ዝገብርዎ ዝነበሩ ዓመታዊ they get a lamb to sacrifice, right? And so when they do that, that's the only way God can live within their presence, because sin cannot be in the vicinity of the Lord. That's another of his nature, because sin will be consumed by the fire of God. That's his nature. Amen? And so, why am I saying all of this? We're starting a series. I'm going to start a series starting this coming week, from Friday and then also Sunday over here with these guys over here. And we're going to try and teach these kids who God is. Remember, ቅድም ትሰምዕ ምሽ ትመሃር፣ ሽዑ ኸዓ ፍርሃት ኣምላኽ ኣባኻ ይነብር። Right? Those are the steps. God said by his prophets, "My people, they perish due to a lack of knowledge." ምሽ ኢሉ ከምኡ? Knowledge የድሕነካ ኣይኮነን፣ humble የግብረካ፣ መንነትካ የርእየካ። The word of the Lord is like a mirror. ንስኻ ጥራይ ኮንካ እንተንብቦ፣ የንብበካ እዩ ንዓኻ። And ምስ ኣንበበካ ኸዓ የትሕተካ ኣብ ቅድሚ ኣምላኽ ማለት እዩ። ሽዑ እቲ ምስ ተሓትካ ክሳዕ ክንደይ ግሬስ የድልየካ ምስ ፈለጥካ፣ እቲ ኢየሱስ ኣብ መስቀል ዝገብሮ much more appreciate ትገብሮ ማለት እዩ። ሕጂ ሙሴ እንታይ ኢልዎም ነቶም እስራኤላውያን ማለት እዩ? ደቅኹም መጺኦም ክሓትኹም እዮም። እዚ ዝተዘርዘረ ትእዛዛት ሲ ስለምንታይ እዩ? ዋይ ከምዚ ንገብር ኣለና? ሽዑ ንስኹም ከምዚ ኢልኩም በልዎም ኢልዎም። So in the same book, Deuteronomy. Deuteronomy chapter, one second. Deuteronomy chapter 6, 20 to 24. Someday, your child will ask you, "What is the meaning of the instructions, laws, rulings which the Lord our God has laid down for you?" Right? A child, these kids are going to ask you guys, "What's the meaning of this?" You guys have to have the answer. ምሽ? Because when you have the answer, grace, grace ጥራይ ኢልኩሞም ኣይክርድኦምን እዩ። Because they need to know grace ናይ ምንታይ እዩ ዘድልዮም ዘሎ? For what reason? That's why you guys need to explain to your kids. So ሙሴ እንታይ ኢልዎም? Someday your child will ask you, "What's the meaning of the instructions, laws, and rulings which the Lord our God has laid down for you?" And you will tell your child, "We were slaves to Pharaoh." ኩላህና, we were slaves at one time. But the Lord brought us out of Egypt with a strong hand. Hallelujah. The Lord worked great and terrible signs and wonders against Egypt, Pharaoh, and his entire household before our very eyes. He brought us out of there in order to bring us into the land he has sworn to our ancestors to give to us. The Lord ordered us, ሕጂ እዚኣ, He ordered us to observe the laws, ስለምንታይ? To fear the Lord our God. Always for our own good. ንዓና፣ ንኣምላኽ ኣይኮነን፣ ንዓና ሲ for our own good. ፍርሃት ኣምላኽ ሲ it serves us more than it serves God. ፈቲና ጸሊእና ማለት እዩ። so that he might keep us alive as we are today. So ከምታ የሱስ ዝበላሲ መን እዩ ዘፍቅሮ more እንተልኩም the person more debt forgive ዝኾነሉ። ሕጂ እዚ ኸዓ mindset እዩ። When you understand how much is forgiven you ንዓኻ በቲ ሕጂ ኸዓ ንዑ understand ክትገብር ከዓ እቲ ትእዛዛት ኣምላኽ ዝዘርዘሮ ክተንብቦ ከለኻስ ዋ ኣንታ እዚ ደኣ ከመይ ኢሉ ይግበር ገለገለ ትብል ምሽ? Like I'm a sinner, 50% of this ከማንሲ ኣይገበርኩን ኢልካ ትዛረብ ምሽ? ከምኡ ክትብል ከለኻሲ you see your debt is like millions. You owe God 10 million, billions, right? ንሱ ክርዳእካ ከለኹ ሽዑ ኸ ኢየሱስ መጺኡ ኣብ መስቀል ምስ ተሰቕለኸ ኣሜን ሃሌሉያ ክሳዕ ክንደይ ፍቕሩ ከም ዝገለጸ ይርዳእካ ማለት እዩ። So let's encourage our kids. Let's tell them who God is. መን እዩ ኣምላኽ? The God of Abraham, Jacob, and Isaac, see? He's here today. The God of Abraham, Isaac, and Jacob is the same God yesterday, today, and forevermore. ኣይቅየርን እዩ። መንነቱ ሲ ኣይቅየርን እዩ። His nature stays the same throughout generations. And እዚ ኸዓ ተረዲእና for our kids, we have to raise them in that knowledge. That knowledge is very important. God is not just love, he's fire. Hallelujah. So I really hope the next series ሕጂ ኣነ ፕላን ገይረዮ ዘለኹ ብዛዕባ እዚ እዩ። Teaching these kids over here what it means to love God, what it means to know God. Hallelujah. So I really encourage you guys, bring them Fridays, Sundays over there. I'll be teaching them in the Sunday service like this. I'll be in the back with them. Friday evenings as well, we'll be here. We will be discussing. We're trying to know God, right? That's our main mission here. ኣምላኽ ፈሊጥና ኸዓ እቲ ብኣምላኽ ዝተገለጸ የሱስ ይርዳኣና much more. So that's what I want to say. And ሕጂ ኸዓ የበዮ ሓወይ መጺኡ ብዚ እቲ grace ክሳዕ ክንደይ ክገልጾ እዩ and we'll still have energy. Amen? We're good. Amen. God bless you guys. God bless you. God bless you. እሰይ ጎይታ ይባረኽ። Amazing. ከምዚ ንእሽተይ መንእሰይ ማእከልና ስለ ዘሎ ንኣምላኽ ነመስግኖ። እግዚኣብሔር ስሙ ዝተባረኸ ይኹን። ጎይታ ይባረኽ። ክብሪ ንኹን። ያ ብሓቂ ቀሊል ኣይኮነን። ብሕልፊ ኣብዚ ዓዲ ከም መንእሰይ ቀሊል ኣይኮነን። ከምኡ ድማ ፓስተራት ንመራሕቲ ቤተክርስትያን ከምዚ ንመንእሰያት ዕድል ትህቡና ስለ ዘለኹም ዝሓለፈ ናይ መንእሰያት ኮንፈረንስ ነይርና። ኣብ መንእሰያት ትገብርዎ ኣብ ንኣሽቱ ትገብርዎ ዘለኹም ኩሉ ነገር ጎይታ ይባረኽኩም። Thank you. ከም ቀሊል ኣይንርእዮን ኢና። እግዚኣብሔር ስሙ ዝተባረኸ ይኹን። ኣምላኽ ስሙ ዝተባረኸ ይኹን። ከምኡ ድማ ኣብዚ መንእሰያት ተለኹም ብፍሉይ ንመንእሰያት ማሕበር ኣምላኽ ጴንኤል ዕድል ከፊታትና ኣላ። ናይ በይንና እንመሃረሉ ዲስካስ እንገብረሉ ግዜ ኣለና። ኩሉ ግዜ ቀዳም ሕጂ ቀይርናያ ዘለና ካብ ሰዓት 8 ናይ ምሸት ጀሚሩ ኣብዚ ንካፈል ኣለና። ከምኡ ድማ ሰኑይ ሰኑይ ነቶም ዝጥዕመኩም ከም ባይብል ስታዲ ዓይነት ብቓል ኣምላኽ ዲስካስ እንገብረሉ ካብ ሰዓት 6 ዝጅምር ክሳብ 9 ዝጸንሕ ኣለና እሞ ቅድሚ ሕጂ ዘይሓበርኩምና ኣብዚ ናይ ንጎ ትካፈሉ መንእሰያት ተለኹም በዚ ሎሚ ከነተባብዓኩም ንፈቱ። ሓንቲ መዝሙር ኣላ ንዓይ ናይ እሰይ ብጣዕሚ ከም መልእኽቲ ክስታይ ኮይና ተብለኒ። ዘማራይ ኣይኮንኩን ግን ንእሽተይ ክህበኩም ማለት እዩ። ሓይለይ ምስ ደኸመ ዕድመይ ምስ ሓለፈ ኣይኮንኩን ዘመስግን መዓልትን ከላ ግዜ ምሳይ ከሎ ክብሪ ንዓኻ ክብሪ ንዓኻ። እዚኣ ንመንእሰያት ንዓና ኮይና እያ ትስምዓኒ። ምስ ሓይልና ከሎ ሓይልና ዓለም ኣይትብልዓዮ ካልእ ኣይብልዓዮ እግዚኣብሔር ይኽበረሉ። ሃሌሉያ። ንኡ ንምግልጋል ንኡ ንምዃን ይኾነ። ብምንም ተኣምር ዘጣዓስ ምንም ነገር የለን። እግዚኣብሔር ስሙ ይባረኽ። ክብሪ ነቲ ልዑል ይኹን። እግዚኣብሔር ስሙ ይባረኽ። ናብቲ ዝቕጽል ናይ ቃል ኣምላኽ ክንሓልፍ ኢና። ንእሽተይ ክንጽሊ ኢና። እሰይ ሓወይ ኦልሬዲ ኣትይዎ ስለ ዝኾነ ኦረዲ በቲ መንፈስ ጀሚሩ ስለ ዝኾነ እግዚኣብሔር ስሙ ይባረኽ። ሃሌሉያ። መሊስካ እግዚኣብሔር ክትዛረበና ስለ ዝፈተኻ፣ መሊስካ ሎማዓንቲ እግዚኣብሔር ኣቦ ንልብና ከፊትካ እቲ ሰናይ ዝኾነ ሓሳብ ኣባና ከተቐምጥ ከተነቓቕሕ ስለ ዝፈተኻ እግዚኣብሔር ኣቦ ነመስግነካ ኣለና። እግዚኣብሔር ብኣኻ ስለ ንግልገል ተመስገን። ብናትካ ብቕዓት፣ ብናትካ ጸጋ፣ ብናትካ መንፈስ ደው ኣቢልካና፣ ናትካ ምኽሪ ጥራይ ክኸውን ዝገበርካ በይንኻ ንስኻ ኢኻ እሞ ክብሪ ንህበካ ኣለና። ጎይታ ብነገር ኩሉ ንስምካ ንባርኽ። ብሽም እተፍቅሮ ወድኻ የሱስ ክርስቶስ ስም ኣሜን። የሱስ ጎይታ እዩ። ከምቲ ኩሉ ግዜ ንገብሮ ንመጀመሪ እቲ ቃል ኣምላኽ ከነንብቦ ሓፍ ኢልና ንኽብሪ ኣምላኽ ከነንብቦ ኢና እሞ ሽዑ እቲ ቃል ኣምላኽ ክንሓልፍ ኢና። ኤፌሶን ምዕራፍ 3፣ ኤፌሶን ምዕራፍ 3 ካብ 14 ክሳብ 21 ዘሎ ብሓንሳብ ከነንብቦ ኢና። ኤፌሶን ምዕራፍ 3 ካብ 14 ብሽም የሱስ ብሕብረት ከነንብቦ ኢና። ምእንቲ እዚ እውን ናብቲ ኣብ ሰማያት ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ መታን ክትብርትዑ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳኑ ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ፣ ነቲ ፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ግናኸ ከምቲ ኣባና ዝገብር ሓይሊ፣ ካብቲ ንሕና እንልምኖ እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ፣ ካብ ዘለኣለም ንዘለኣለም ንኹሉ ወለዶ ወለዶታት ኣብታ ማሕበር ብክርስቶስ የሱስ ንኡ ክብሪ ይኹኖ። ኣሜን። ጎይታ ይባረኽኩም። ኮፍ በሉ። እዚ ሓሳብ እዚ መጀመርታ ናይዚ ዓመት ምስ መንእሰያት ኮይንና ዝጀመርናዮ ሓደ ተኸታታሊ ትምህርቲ ነይሩ፣ ከምቲ ፋውንዴሽን ጌርና። እቲ ሓሳብ መበገሲ ድማ ካብ ሉቃስ ምዕራፍ 1 ተበጊስና። ዮሃንስ መጥመቕ ከም መልእኽቲ ነቲ ህዝቢ ሒዝዎ ዝመጸ ሓደ ነገር ነይሩ። ንሱ ድማ እንታይ ዝብል? ብቑዕ ህዝቢ ንእግዚኣብሔር ከዳሉ ዝብል ማለት እዩ። ብቑዕ ህዝቢ፣ ዝተዳለወ ህዝቢ ንእግዚኣብሔር ከዳሉ። ንመን? ንእግዚኣብሔር ከዳሉ። ኣብዚ ግዜ ድማ በዚ ነገር እዚ ክንዳሎ፣ ከምቲ እግዚኣብሔር ዝደልየና፣ በቲ ናይ እግዚኣብሔር ብቕዓት ናይ ጎይታ ምጽኣት እነጸባበየሉ ግዜ ከምኡ ስለ ዝኾነ፣ በዚ ነገር እዚ ክንዳሎ ብኸምኡ ኢልና ንመሃር ነይርና ማለት እዩ። እቲ ናይ መጨረሻ ኣልቲሜት ጎል ናቱማ ሎሚ ሓሳብ እንካፈሎ ንሱ ክኸውን እዩ ማለት እዩ። ካብዚ ኤፌሶን እንካፈሎ እቲ ብቕዓት ክገልጾ ከሎ፣ ብኸመይ ንዓይ ተረዲእኒ፣ ኣብ ውሽጠይ እሱ ስለ ዝነበረ እቲ ብቕዓት ናይ ኣምላኽ፣ ኣምላኽ ዝሃበና ብቕዓት ኣብ ሓደ ክስታይ እናረኣኹ ከለኹ ናይ ወተሃደራዊ ሰልፊ ይግበር ነይሩ። እቲ መራሒ ይሓልፍ ነይሩ። ሽዑ እቲኦም ወተሃደራት ሒዞሞ ዝነበረ ብቕዓት ንሱ እዩ ማለት እዩ። እቲ ሽዑ ሒዞሞ ከም ሰብ፣ ኢቭን እቲ ኣጠማምትኦም ዘወይ ዝጥምቱ ኸዓ ከምቲ ኖርማል ሰብ ዝጥምቶ ኣይኮነን። ትሬን ኮይኖም ነቲ ንውትህድርና ዝበቅዕ ምሉእ ፊት ገይሮም ብቕዓት ሒዞም ብኹሉ ዓጢቖም እታ ናይ መጨረሻ ሰከንዲ ድምፂ ሰሚዖም ዝኸዱላ ዓይነት ብቕዓት ሒዞም እዮም ክሳይ ብኹሉ ኣዌር ዝኾኑ እዮም። ብቕዓቶም ብኹሉ ፊት ዝገበረ እዩ፣ ብኹሉ ዝዓጠቑ ነገር እዩ ማለት እዩ። ኣምላኽ ብኸምዚ ገይሩ ኣዕጢቑ ከዳልወካ ከሎ ማለት እዩ። እግዚኣብሔር ስሙ ዝተባረኸ ይኹን። ሎሚ ሓሳብ ንሪኦ ድማ ኣብ ኤፌሶን ምዕራፍ 3 ዘሎ እቲ ቀንዲ ሓሳብ፣ እቲ ቀንዲ መልእኽቲ ከም ኣርእስቲ ሒዘዮ ዝመጽእኹ ድማ ኣብ 3:16 ዘሎ ከምዚ ይብል ማለት እዩ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ መታን ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ ኢሉ። እግዚኣብሔር ስሙ ይባረኽ። ኣርእስቲ ጸሎት እዩ ማለት እዩ። ንናይ ማሕበር ኤፌሶን እዩ ዝጽልየሎም ዘሎ። በዚ ድማ ንሕና ክንጽሊ ኢና። እግዚኣብሔር ስሙ ዝተባረኸ ይኹን። መጀመርታ ግን ካብ ምዕራፍ 2 ሃዋርያ ጳውሎስ ሓደ ሓሳብ ብዛዕባኦም ኣልዒሉ እዩ ናብዚ መጺኡ ነዚ ሓሳብ ክህቦም ከሎ ንርኢ ማለት እዩ። ኣብ ምዕራፍ 2 ኣብ መጀመርታ እንታይ ኢልዎም ኣሎ? ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ ሕጂ መንፈሱ ኣብቲ ደቂ ዘይምእዛዝ ዝገብር ዘሎ። ቀደም ክብሎም ከሎ ናይ ታሪኽ ኣይኮነን ዝነግሮም ዘሎ፣ ናይ ቅድሚ 500 ዓመት ወይ ናይ ቅድሚ 100 ዓመት፣ ድሕሪ 100 ዓመት ዝነበረ ኣይኮነን ዝነግሮም ዘሎ። ናይ ቀደም ህይወትኩም፣ ናይ ቀደም መንነት ናትኩም ዝነበረ እዩ ዝብሎም ዘሎ። ከመይ ነርኩም? ከም ንብረት ከምዛ ናይ ዓለም ማለት በዚ ስጋዊ ናብራ ትነብሩ ከም ዝነበርኩም፣ እቲ ሓለቓ ስልጣነ ኣየራት ዝኾነ ድማ መንፈሱ ብኡ ተደፊእኩም፣ ብኡ ተገዚእኩምሲ ትመላለሱ ዝነበርኩም ኢሉ እዩ። እቲ ዳሕረዋይ መንነት ብኸመይ ይድፋእ ነይሩ፣ ብኸመይ ዓይነት ኣካይዳ ሰብ እኸይድ ከም ዝነበረ ማለት እዩ። ስፔሻሊ ኤፌሶን ኣህዛብ እዮም። እሰይ ሓውና፣ ኣብቲ ማእከል ናተይ መልእኽቲ ስለ ዘሎ እቲ ኣብ መንጎኻ ትግርኛ ስለ ዝዛረብ ዝነበረ ብትኽክል ሒዝና ኢልና ንሓስብ። እሰይ ሓውና ዝምህረና ዝነበረ ድማ እዚ እዩ። እቲ ሕጊ ሲ እቲ ትኽክል መንነት ናይ ሰብ እዩ። እቲ ትኽክል ናይ ሰብ ክእለት እዩ ዝነግር። ሃዋርያ ጳውሎስ ንሰብ ኤፌሶን ድማ ከምኡ እዩ። እቲ ትኽክል መንነቶም ዝነበርዎ ሲ ከመይ ዓይነት ናብራ ከም ዝነበሩ ሲ ህይወት ከም ዝነበሮም ሲ ይነግሮም ኣሎ ማለት እዩ። ብበደልኩምን ኣበሳኹምን ምዉታት ዝነበርኩም ኢሉ። ደሓር እንደገና ትሕት ኢሉ፣ ንሕና ኩላትና ኸኣ ነቲ ናይ ስጋን ናይ ሓሳባትን ድሌት እናገበርና ቀደም ብትምኒት ስጋና ምሳታቶም ንነብር ነበርና። ድሌት ናይ ስጋና ጥራይ ኢና ንገብር። ስቲል ንኣምላኽ ከነኽብሮ፣ ዋላ ስቲል ንኣምላኽ ክንእዘዞ ተደለና ግን ብምንም ተኣምር ክኾነልና ኣይክእልን እዩ። ድሌት ስጋና በቲ ናይ ስምዒትና ነገር ተደፋፊእና ኢና ንገብሮ ኔርና። ከምኡ ኢና ንነብር ኔርና። ከምኡ ዓይነት ህይወት፣ ከምኡ ዓይነት መንነት እዩ ኔርና ኢሉ እዩ ዝዛረቦም ዘሎ። እንደገና ውርድ ኢሉ ምስ እዚ ናይ እሰይ ሓወይ ዝበሎ ዝተሓሓዝ እንታይ ኢልዎም? ኣብ 11፣ ስለዚ ኸኣ ኣቱም ኣህዛብ ብስጋ በታ ብኢድ ኣብ ስጋ እትግበር ግዝረት፣ እቲ ስጋዊ ኪዳን፣ እቲ ብኢድ ዝግበር ግዝረት ኣብ ስጋ ዘላሲ፣ ካብኣ ከማን ፍሉያት ኢኹም ኔርኩም፣ ኣዚኹም ዝረሓቅኩም ኢኹም ኔርኩም። ኣምላኽ ዘይነበረኩም፣ እስራኤላውያን ግን፣ እቲኦም እብራውያን ዝበሃሉ ግን ብግዝረት ኪዳን ተኣትዮም፣ ብስጋ ትግበር ግዝረትሲ ኣምላኽ ኣለና ዝብልዎ፣ ኪዳን ኣለና ዝብልዎ ነይሮም። ንሶም ከማን ከም ኣህዛብሲ ይፍንፍኑኹም እዮም ነይሮም፣ ይንዕቁኹም እዮም ነይሮም። እቲ ናይ ቀደም ህይወትኩምሲ ክሳብ ክንድዚ ዝወረደ እዩ ነይሩ ኢሉ። እግዚኣብሔር ስሙ ይባረኽ። እስራኤላውያን ከማን እቲ ዝምክሕሉ ዝነበሩ ኣብዚ ክገልጽ ከሎ፣ እቲ ኪዳን፣ ሓድሽ ኪዳን ብደም የሱስ ክርስቶስ ዝመጸ፣ እቲ ብሉጽ ኪዳን ስለ ዝመጸ፣ እቲ ብኢድ ዝግበር ኢልዎ። ሃሌሉያ። እቲ ናትና ኪዳን ግን ብኢድ ዝግበር ነገር ኣይኮነን። ሃሌሉያ። እግዚኣብሔር ስሙ ይባረኽ። ምስኡ ከገናዝቦ ከሎ እዩ ከምኡ ዝብል ነይሩ። ቀደም ብጣዕሚ ዝሕበሉን እዮም ነይሮም እስራኤላውያን፣ በቲ ዝነበረ ናይ ግዝረት ኪዳን ማለት እዩ። ንሕና ኣምላኽ ኣለና፣ ኣምላኽ ዘይብሎም ፍንፉናት ግን ኢሎም ንኣህዛብ ግን ክሳይ ይገብሩሎም ነይሮም። ትኽክል ከምኡ እዩ ነይሩ። ደሓር ግን እቲ ኪዳን፣ ሓድሽ ኪዳን መጺኡ። እቲ ከልካሊ ዝነበረ ቀጽሪ ጸልኢ ንሱ ብደሙ ኣፍሪስዎ ኢሉ። ሃሌሉያ። ንኽልቴና ግን ብሓደ ዝገብር ሓድሽ ኪዳን፣ ሓድሽ መንነት ናባና መጺኡ ኢልዎም። እግዚኣብሔር ስሙ ይባረኽ። ናብዚ ከምጾም ኢሉ እዩ። ናብቲ ብሉጽ ክመጽእ ከሎ ግን እስራኤላዊን ግዙርን ዘይግዙርን ዘይኮነ፣ ብሓደ ኣብቲ ብሉጽ ዝኾነ ኪዳን ዘእትወና ግን ክርስቶስ ንሱ መጺኡ። እግዚኣብሔር ስሙ ይባረኽ። ኣብ ምዕራፍ 3 ክመጽእ ከሎ ድማ ነዚ እዩ ክስታይ ገይሩሎም። ኣብቲ መጀመርታ እንታይ ኢልዎም ሽዑ? ስለዚ ኣነ ጳውሎስ ምእንታኹም ብዛዕባ ናይ የሱስ ክርስቶስ እሱር፣ ቀደም ኣሕጺረ ከም ዝጸሓፍኩ፣ እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ፣ ብዛዕባ እታ ስሌኹም እተዋህበ መጋብነት ጸጋ ኣምላኽ ሰሚዕኩማ እንተ ኾይንኩምሲ ኢልዎም። ሰሚዕኩማ እንተ ኾይንኩም፣ ኣሕጺሩ ቅድሚ ሕጂ ጽሒፉሎም ኣሎ። ሽዑ እንታይ ኢልዎም? ምስ ኣንበብኩማ ነቲ ኣብ ምስጢር ክርስቶስ ዘለኒ ፍልጠት ከተስተብህልዋ ይኾነልኩም ኢሉ። እግዚኣብሔር ስሙ ይባረኽ። ጳውሎስ ብራእይ ሓደ ምስጢር ተገሊጹሉ፣ እግዚኣብሔር ስሙ ዝተባረኸ ይኹን። ብራእይ እቲ ምስጢር ምስ ተገለጸሉ ኸዓ ምስጢር እዩ ነይሩ። እግዚኣብሔር ስሙ ዝተባረኸ ይኹን። ግን ምስጢር እዩ፣ እዚ ንዓኹም ኣይተዋህበን ኢሉ ኣይሓለፈን። እዚ ምስጢር እዚ ግን፣ ሃሌሉያ፣ በቲ ዝሃበኒ ጸጋ ኣገልጋሊ ኮይኑ ዘቖመኒ ክገልጾ ከሎ ኢልዎ፣ ነቲ ንዘመናት ኣብ ክርስቶስ ተሓቢኡ ዝነበረ ናይ ኣምላኽ መንነት ንዓኹም ሓድሽ ኪዳን ሎምዓንቲ ዝተዋህበ ንሱ ኢሉ። እግዚኣብሔር ስሙ ይባረኽ። ክርስቶስ ምስ ተገልጸ እቲ መንነት ምስኡ እዩ ተገሊጹ። ሓድሽ ኪዳን ሒዙ መጺኡ። ሓድሽ ህይወት፣ ኣምላኻዊ ዝኾነ መንነት ንዓና ሂቡ። እግዚኣብሔር ስሙ ዝተባረኸ ይኹን። ነዚ ነገር እዚ ዝገልጸሎም ዘሎ እቲ ብዘመናት ስሌኹም ኣብ ክርስቶስ ተሰዊሩ ዝነበረ፣ ሎሚ ግን ዝተገልጸ ሓድሽ መንነት ኢሉ ነዚ ነገር እዚ ይገልጸሎም። ነዚ ኩሉ ምስ በለ ሕጂ ኣብዚ ናይ ጸሎት ዝኣቱ ዘሎ ማለት እዩ። እንታይ ኢሉ ኣብቲ 14? ምእንታኹም፣ ምእንቲ እዚ እውን ኢልዎ። ምእንቲ ነየናይ? ምእንቲ እቲ ሓድሽ ህይወት፣ ሓድሽ ምኽንነት ብክርስቶስ ዝተዋህብኩሞ። ሃሌሉያ። ምእንትኡ እንታይ ይገብር ኣለኹ ኢሉ? ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ ይንብርከኽ ኣለኹ። ኣብቲ ሰማይን ምድርን ዝገበረ፣ ኣብኡ ዘሎ ፍጥረታት ኩሉ ኣቦ ዝኾነ፣ ኣቦ ኢሎም ዝጽውዕዎ፣ ማለት ምንጪ ናይ ኩሉ ዝኾነ፣ ኣብ ሰማይ ዘሎ ኩሉ ነገር፣ ኣብ ምድሪ ዘሎ ኩሉ ነገር፣ ምንጪ ኩሉ ዝኾነ እግዚኣብሔር ኣቦ ኣብ ቅድሚኡ ብምርከይ ይንብርከኽ ኣሎ ኢሉ። ሃሌሉያ። ኣብቲ ኩሉ ክገብር ዝኽእል፣ ኣታ ኣባኹም ክሰርሕ ዝኽእል፣ ኣልፋን ኦሜጋን ዝኾነ፣ ኩሉ ኣብ ኢዱ ዝኾነ፣ ኣብ ሰማይ ኣብ ምድሪ ኾነ ብዘይኩ ዝተፈጥረ ነገር ዘየሎ ኣብ ቅድሚኡ ይንብርከኽ ኣለኹ። ንምንታይ እንተኢልኩም ኣብቲ ናይ ውሽጢ ሰብኩም፣ ሃሌሉያ፣ እንታይ ኢሉ? ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ መታን ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ ኢሉ። ሃሌሉያ፣ እግዚኣብሔር ስሙ ይባረክ። ኣብቲ ናይ ውሽጢ ሰብኩም ክብሎ ከሎ እቲ ኣብ ክርስቶስ ተሰዊሩ ዝነበረ ብምእማንካ ኣብኡ ዝተዋህበካ መንነት ብሓይሊ መንፈስ ቅዱስ መታን ክግለጽ ይጽሊ ኣለኹ ኢሉ። ሃሌሉያ፣ እቲ ኣልቲሜት ጎል ናይ ጎይታና የሱስ ክርስቶስ ምምጽኡ፣ እቲ ሓድሽ መንነት እግዚኣብሔር ዝሃበካ ብኡ መታን ክትግለጹ ኢሉ። እግዚኣብሔር ስሙ ይባረክ። ሃሌሉያ። ብኣምላኽ ዝግለጽ፣ ካብ ኣምላኽ ዝኾነ መንፈስ ቅዱስ ዝገልጾ መንነት፣ ናይ ኣምላኽ መንነት ኣባና ዝቕመጦ፣ ኣብ ውሽጥና ዝቕመጦ ንሱ መታን ክግለጽ ኣብ ቅድሚ እዚ ኣቦ ኩሉ ዝኾነ ኣምላኽ ብብርከይ ይንብርከኽ ኣሎ ኢሉ። እግዚኣብሔር ስሙ ይባረክ። ምኽንያቱ ብሓይልናን ብኽእለትናን ዝግለጽ ህይወት ስለ ዘየሎ። እግዚኣብሔር ስሙ ይባረክ። ንጎይታና የሱስ ክርስቶስ ስለ ሓጢኣትና፣ ስለ ውርደትና፣ ስለ ኩሉ ምትሕልላፍና ኣብ መስቀል ተሰቒሉ ክወዞ ምስ መጸ እንታይ ይብለና? ብጣዕሚ ደስ ዝብል ትምህርቲ ተማሂርናዮ ዝሓለፈ ብፓስተር ዮናታን ኣብቲ ናይ መንእሰያት። እንታይ ኢሉ? ከም በጊዕ ንማሕረድቲ ይኸይድ ነበረ፣ ኣይተዛረበን ደኣ እማ ኢሉ። እግዚኣብሔር ስሙ ይባረክ። ሃሌሉያ። ከምኡ ኢሉ እናኸደ ከሎ ግን፣ ከምኡ ኢሉ ተሰቒሉ፣ ምንም ሓንቲ ስልጣን ከም ዘይብሉ፣ ሓይሊ ከም ዘይብሉ ተሰቒሉ፣ ኩሉ ነገር ወዲኡ፣ መይቱ ክትስእ ከሎ ግን ከምኡ ይተስአን። ኣብ ሮሜ ምዕራፍ 1:4 እንታይ ይብለና? ንሱ ወዲ ኣምላኽ ምዃኑ ብሓይሊ መንፈስ ቅዱስ ተገልጸ ኢልና። ሃሌሉያ። ብሓይሊ ወዲ ኣምላኽ ይግለጽ እዩ። ሃሌሉያ። ብሓይሊ መንፈስ ቅዱስ ወዲ ኣምላኽ፣ ብሓይሊ እቲ ናቱ መንነት ክህበና እንድሕር ኮይኑ፣ ብሓይሊ መንፈስ ቅዱስ። ኣብዚ 16 እንታይ ትብላ? እቲ ሃብቲ ክብሩ ኣብ ሰማያት ዘሎ ናቱ ግሎሪ ካብኡሲ ብሓይሊ መታን ክለቀኩም ኢሉ። ሃሌሉያ። እቲ ዘይውዳእ ሃብቱ፣ እቲ ዘይውዳእ ክብሪ ናይ እግዚኣብሔር ካብኡ ንዓና ሓይሊ ክልቀቕ ከሎ ማለት እዩ። ኣብ ውሽጥና ሓይሊ ተለቂቑ፣ እቲ ኣብ ውሽጥና ዘቐመጦ ሓድሽ ናይ ክርስቶስ መንነት ክግለጽ ነዚ ይጽሊ ኣለኹ ኢልዎም። እግዚኣብሔር ስሙ ይባረክ። እቲ መንነት እቲ ድማ ጽቡቕ ጌርና ክንገልጾ እንድሕር ደሊና፣ ኣብ ምዕራፍ 4:24 ከምዚ ዝብል ኣሎ። እቲ ብናይ ጽድቂ፣ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ ኢሉ። እግዚኣብሔር ስሙ ይባረክ። ባይ ዘ ወይ፣ ልብሲ መንነትካ እዩ ዝገልጽ። ብደወይ ትለብሶ who you are ማለት እዩ። ኣይኮነን ድዩ? ኦኬ፣ ከምዚ ኣከዳድናይ ምስ ትርእዩኒ ኣለኹም፣ ብናይ ብሌን ባህሊ ኣከዳድና ተድመጻኩም፣ ብሌን ኣይደኻም በልኩም። እቲ ናተይ መንነትሲ ክትቅይርዎ ምጀመርኩም። እቲ ትኽደኖ ንሱ ይገልጾ እዩ። እቲ ብሓቂ ጽድቅን ክብል ከሎ፣ ምሉእ ናይ እግዚኣብሔር መንነት ዝግለጽ ኣባና ክኸውን ከሎ፣ ልበስዎ ክብለና ከሎ፣ እቲ ሓድሽ መንነት ናባና ክግለጽ ከሎ ማለት እዩ። እግዚኣብሔር ስም ልበስዎ ክብለካ ከሎሲ፣ እቲ ናትካ መንነት ይገልጽ እዩ። እቲ ሓድሽ መንነት ዝተዋህበናዮ ክግለጽ እንከሎ ማለት እዩ። እግዚኣብሔር ስም ይባረክ። ኣብ ምዕራፍ 3 ቀጺልና ክንቅጽል ከለና፣ ኣብ 17 እንታይ ኢሉ? ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን ኢሉ። ሃሌሉያ። ናይ ኩሉ ክብሪ፣ ናይ ኩሉ ሓይሊ መንፈስ ቅዱስ መሰረት ዝገብር ኩሉ ግዜ ፍቕሪ። እግዚኣብሔር ስም ይባረክ። ብእምነት ኣብ ልብኻ ናይ እግዚኣብሔር ፍቕሪ ክትከል ከሎ፣ ሱር እናሰደደ እናወሰኸ ክኸይድ ከሎ፣ ናይ እግዚኣብሔር ሓይሊ ይመጽእ ሽዑ። ሃሌሉያ። ናይ እግዚኣብሔር ክብሪ ይመጽእ። እግዚኣብሔር ስሙ ዝተባረኸ ይኹን። ምኽንያቱ ፍቕሪ ኣምላኽ ንሱ መንነት እዩ። ሃሌሉያ። ኣብቲ ፍቕሪ ኣምላኽ ኮይኑ ዝገልጽ መንነት ኣለዎ። ሃሌሉያ። ዝገልጽ ሓቅን ቅድስናን ኣሎ። እግዚኣብሔር ስሙ ይባረክ። ሃሌሉያ። እዚ መንነት እዚ ኣብ ልብና ብእምነት ሓዲሩ ክስረት እንከሎ፣ ሽዑ ዝገልጾ ግን ሓይሊ ኣብኡ ይመጽእ፣ ዝግለጽ ክብሪ ድማ ኣብኡ ይመጽእ። እግዚኣብሔር ስሙ ዝተባረኸ ይኹን። ሽዑ ኣብ 18 ከምዚ ኢሎ፣ ምስ ኩሎም ቅዱሳኑ ምግፍሑን ምንውሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ። ኣብ 18 ክዛረብ እሞ ድሓር ኣብ 19። 18 እንታይ ኢሉ? ምስ ኩሎም ቅዱሳኑ ምግፍሑ፣ ምንውሑ፣ ምዕማቑ፣ ቁመቱ። ነዚኣ ክትፈልጥዋ ምስትውዓል ክትረኽቡ ኢሉ። ነዚ ነገር ከተስተውዕሎ፣ ንፍቕሪ ኣምላኽ ከተስተውዕሎ፣ ከተቋጽሮ ከለኻ፣ ሽዑ እዩ ምግፍሑን ምዕማቑን ቁመቱን ክርዳእካ ዝጅምር። ሓደ ታሪኽ ናይ ጴጥሮስ ብኣ ጌርና ክንርዳእ ብትኽክል ትርዳእና ኮይኑ ይስምዓኒ። ጴጥሮስ ክልተ ሽም ኣለዎ፣ ኩሉ ግዜ ከም ንፈልጦ፣ ስምዖን ወዲ ዮና፣ ጴጥሮስን። ስምዖን እቲ ጎይታ ከይፈለጠ ከሎ ዝነበሮ መንነት እዩ። ድሓር ንጎይታ ልክዕ ምስ ፈለጦ ግን ንስኻ ጴጥሮስ ኢኻ ኢሉ ሓድሽ መንነት ዝሃቦ እዩ ማለት እዩ። ስምዖን ልክዕ ዓሳ እናገፈፈ ከሎ ጎይታና የሱስ ክርስቶስ መጺኡ ክጽውዖ ከሎ ብልክዕ ኣነ ክርድኦ ከሎ ብልቢ እዩ ስዒብዎ። ኩሉ ነገር ሓዲጉ ክስዕቦ ከሎ ብልቢ እዩ ስዒብዎ። ድሓር እውን እናሰዓቦ ክኸይድ ከሎ ብኩሉ ነገር እዩ። ኩሉ ነገር ገዲፉ ብልቢ በቃ ናብ ጎይታና የሱስ ክርስቶስ እናቐረበ ንኡ ነገር እናደለየ ንኡ ከገልግሎ ምስኡ ክስዕቦ ኩሉ ግዜ እናደለየ እናቐረበ እዩ ከይዱ። ከምተን ናይ መጽሓፍ ቅዱስ መምሃራን ከም ዝብሉና ድማ ካብቶም ኩሎም ሃዋርያት እዮም ሰለስተ ዝቐረቡ ነበሩ ይብለና። ዮሃንስ፣ ጴጥሮስ፣ ያዕቆብ። ንሱ ኣብ ካልኣይ ተሰሪዑ ነይሩ ድሕሪ ዮሃንስ። ቀረቡ እዩ ነይሩ። ቀረቡ ከም ዝነበረ ሓደ ግዜ ዝርድኣና ድማኒ ጎይታና የሱስ ክርስቶስ ነቲኦም ኩሎም ደቂ መዛሙርቲ ዝስዕብዎ ዝነበሩ ሓደ ክብድ ዝበለ ትምህርቲ ክህቦም ምስ ጀመረ፣ ስጋይ እንተዘበሊዕኩም ደመይ እንተዘሰቲኹም ክብሎም ምስ ጀመረ፣ ምጽዋር ምስ ሰኣኑ፣ እዚስ ከመይ ኢሉ ይኸውን ኢሎም ሓዲጎሞ ከይዶም። ሽዑ ጎይታና የሱስ ክርስቶስ ንሃዋርያት ንስኹም ከ ክትከዱ ትደልዩ ዲኹም ኢልዎም። ጳውሎስ፣ I mean ጴጥሮ፣ I mean ስምዖን ሽዑ እንታይ ኢልዎ? ኖ ኖ፣ ኣነ ኩሉ ገዲፈ ዝሓደግኩኻስ ንዓኻ ደልየ፣ ተኣምራት ኮይኑ ደልየ ኣይኮንኩን፣ ዝብላዕ ደልየ ኣይኮንኩን፣ ነገራት ደልየ ኣይኮንኩን፣ ንዓኻ ንስኻስ ናይ ዘለኣለም ህይወት ቃል ኣለካ ኢልዎ። እግዚኣብሔር ስሙ ይባረኽ። ንኡ እናደለየ ኩሉ ግዜ ዝስዕቦ ዝነበረ ንክርስቶስ ምስኡ ክጠብቕ ናቱ ፍቕሪ ግዲ ኢልዎ እዩ ዝኸይድ ነይሩ። ድሓር ግን ኣብታ ዝተታሕዘላ ምሸት ጓሳ እወቕዖ እተን ኣባግዕ ድማ ፋሕ ይብላ ኢሉ ክዛረብ ምስ ጀመረ፣ ኖ ኖ፣ ኩሎም እኳ እንተሓደግኩኻ ኣነ ይሓድገካን ኢልዎ። ኖ ኖ፣ ደርሆ ክልተ ግዜ ከይነቀወት ክትክሕደኒ ኢኻ ኢልዎ። ኖ ኖ፣ ንሙማት እኳ እንተኾነ፣ ንሙማት እኳ እንተኾነ ምሳኻ ክኸይድ ኢልዎ። ናይ ብሓቂ ብልቢ እዩ ከምኡ ዝብሎ ነይሩ። ብልቢ እዩ፣ ብኩሉ እንትኑ እዩ ንጎይታ ዝስዕቦ ነይሩ። ብኩሉ እንትኑ እዩ ድማ ዘፍቅሮ ነይሩ። በቃ ኩሎም ተገደፉኻ ንሞት ተኾነ እኮ ከይደ ኢልዎ። ሽዑ ልክዕ ይሁዳ ብምስዓም ገይሩ ንጎይታና የሱስ ክርስቶስ ምስ ኣትሓዞ፣ ልክዕ ምስ ተተሓዘ ድማኒ እቲ ኩሉ ግዜ ዝብሎ ዝነበረ፣ እቲ ኩሉ ግዜ ቅንኣቱ ዝነበረ፣ ዝስዕቦ ዝነበረ ክገብር ሰይፍ ኣውፂኡ ሽዑ ክከላኸለሉ ጀሚሩ። ኖ ከምኡ ኣይኮነን ኢልዎ ጎይታና የሱስ ክርስቶስ። ስምዖን በዚ ደው ኣይበለን። በቃ ሒዞሞ ክኸዱ ምስ ረኣዮ ደድሕሪኡ ከይዱ። ኣይፍለን ኢሎ በቃ ናቱ ፍቕሪ ኣለኒ ኢልዎ። ሃሌሉያ። ብሓቂ እየ ዘፍቅሮ፣ ብሓቂ እየ ዝደልዮ፣ ክኸይድ እየ ምስኡ ኢሉ በቃ እናኸዶ እናሰዓቦ ከሎ ግን ጎይታና የሱስ ክርስቶስ ኣብ ሓደ መጋባእያ ከይዱ ፍርዲ ኣብ ልዕሊኡ ክመጽእ ጀሚሩ። ይሙት ዝብል ናይ ሞት ፍርዲ። ሃሌሉያ። እቲ ደበናታት ናይ ሞት ምስ መጸ ስምዖን በቃ ክጻወሮ ኣይከኣለን። ሃሌሉያ። የፍቅሮ እዩ፣ ክፍለዮ ኣይደልዮን እዩ። በቃ ወላ ንሞት እናኸደ ከሎ ይፈልጥ ኣሎ፣ ተታሒዙ ከይድ ከም ዘሎ ይፈልጥ ነይሩ። ግን ክፍለዮ ኣይደለየን። ናይ ብሓቂ የፍቅሮ እዩ፣ ናይ ልቡ ኮይኑ እዩ ስዒብዎ። ግን ዓቕሙ ኣብኡ ትውዳእ ነይራ። ስምዖን እቲ ሓይሉ፣ እቲ ዓቕሙ በቃ ኣብኡ ዝውዳኣሉ ግዜ ነይሩ። ንስኻ ምስ ክርስቶስ ነይርካ ምስ በሎ፣ ኖ ኣይነበርኩን፣ ኣነ ኣይፈልጦን እየ እዚ ሰብ እዚ ክብል ጀሚሩ። ሃሌሉያ። ናተይ ናትኩም መንነት፣ እቲ ዝመጻናዮ ሓይሊ ንጎይታ ክንስዕቦ ዝበልናዮ ኣብኡ እዩ ዝውዳእ። ገለ ነገር መከራ እኮ ኣብ ጎይታ የሱስ ክርስቶስ ኣይጀመረን ነይሩ። በቃ ይሙት ገለ ዝብል ፍርዲ እዩ ነይሩ። ካብ ሊቃናት ካህናት ዘረባ እዩ ዝወጽእ ነይሩ። እዝስ ንሞት ክፍረድ ኣለዎ፣ ይቕረብ፣ ኣብ ፍርዲ ይቕረብ እዩ ዝበሃል ነይሩ። ገና መከራ ኣብኡ ኣይበጽሐን ነይሩ። ግን ሓደ ነገር ዘይፈለጦ ነይሩ ስምዖን። እዚ ኩሉ ቅንኣቱን ሓይሉን ኣብኡ እዩ ዝውዳእ ነይሩ። ግን ሽዑ ልክዕ ምስ ሓደ ደርሆ ምስ ነቀወ፣ እቲ ዝብሎ ዝነበረ ኸዓ ሓቂ ምዃኑ እንርድኦ ሲ፣ ኖ ኣነ ይፈልጦን እየ፣ ምስ ሰብ እዚ ኣይነበርኩን እናበለ ከሎ ግን ንሶም ሰማዕቱ እንታይ ይብልዎ ነይሮም? ኣዘራርባኻ ይነግር ኣሎ ምስ ክርስቶስ ከም ዝነበርካ ኢሎሞ። እቲ ፍቕሩ ኣብ ውሽጢ ስለ ዝኣተዎ፣ ምስ ክርስቶስ ዝነበሮ ምትሕውዋስ ኣዝዩ ዓሚቕ ስለ ዝነበረ፣ ኖ ኣይፈልጦን እየ እናበለ ካብ ኣፉ ኣንደበቱ ግን ሽታ ይወፅእ ነይሩ፣ ናይ ክርስቶስ ሽታ። ክሕባእ ዘይክእል፣ ክኽውሎ ዘይክእል ግን ኣብ ውሽጢ ዝኣተዎ ናይ ክርስቶስ ሽታ ግን ይወፅእ ነይርዎ። ከመይ ገይሩ ኣይፈልጦን እየ ኖ እናበለ ካብ ኣፍካሲ ኖ ኖ ምስኡ ነይርካ ከመይ ጌርካ ትብሎ? ስሊኡ ከመይ ጌርካ ትጣበቕ? ግን ዝወፅእ ሽታ ናይ ፍቕሪ ነይርዎ። ሃሌሉያ። ከመይ ማለት እዩ? ኣነ ብስዋ ወይ ብቢራ ጽቡቕ ገይረ ጸጊበ ክመጽእ ከለኹ፣ ኣብ ኣፍኩም ኮይነ ክዛረብ ክጅምር ከለኹ፣ ሓንቲ ሰተኹን ኣነ መስተ ዝበሃል ኣብ ኣፈይ የጥዓምኩ እናበልኩ፣ እቲ ዝሰተኽዎ ነገር ግን ንኸባቢኹም ገዚኡ ክጨንወኩም ክሽትተኩም ከለኹ፣ ልክዕ ከምኡ እዩ ኮይኑ። ሃሌሉያ። ኣይፈልጦን እናበለ እቲ ብልቢ ክስዕበ ኢሉ ጨኪኑ፣ ግን ናይ ጉዳይ ክእለት ኮይንዎ ሞት ምስ መጸ ክእለቱ ግን ክጠልሞ ስለ ዝጀመረ እዩ ደኣ እምበር ብሓቂ የፍቅሮ እዩ ነይሩ፣ ብሓቂ ይደልዮ እዩ ነይሩ ንኡ። ሃሌሉያ። ግን ደስ ዝብል ነገር ግን ጎይታና የሱስ ክርስቶስ ልክዕ ምስ ረኣዮ ልክዕ ሰለስተ ግዜ ክሒድዎ ደርሆ ምስ ነቀወ፣ ጎይታና የሱስ ክርስቶስ ከምዚ ኢሉ ጠሚቱ፣ "ስምዖን፣ ዓቕምኻ ክሳብ ኣባያ ነይራ" ኢልዎ። ሃሌሉያ። "ኣነ ግን ስሌኻ፣ ስለ ሓጢኣትካ፣ ስለ መርገምካ፣ እቲ ፍቕሪ ተዓሚቑ ተፍሑ ክኸዶ" ኢልዎ። ሃሌሉያ። "ኣነ ክኸዶ፣ ንስኻ ኣይትኽእሎን ኢኻ፣ እቲ ጾር ኣይትሽከሞን ኢኻ።" ሃሌሉያ። "ገና ከይቀረበ ከሎ ተንበድብድ ኣለኻ፣ ኣነ ግን ክሽከሞ እየ። እቲ ቁጥዓ ናባይ ክወርድ" ኢሉ። ሃሌሉያ። "እቲ ዕምቆት ክኸዶ እየ።" እቲ ኣብ ወንጌል ዮሃንስ ዝበሎ፣ "ወዲ እኳ ክሳብ ክንድዚ በጃ ንኽብሲ ንዓለም ኣፍቀራ" ዝበሎ ሕጂ ክኸይደ ኣሎ። ንፍቕሪ ሰባት፣ ንፍቕሪ ዓለም ግን ነቲ ጾር ክጾሮ፣ ነግጥቲ ግፍሓቱን ስፍሓቱን ዕምቆቱን ዝኾነ ክስቀሎ ኢሉ። ሃሌሉያ። "ብኹሉ መኣዝን ክኸዶ እየ ኣነ።" ሃሌሉያ። "ስሌኹም ክኸዶ እየ፣ ንስኻ ኣይኮንካን ትኸዶ፣ ዓቕምኻ ኣበይ ትውዳእ፣ ኣነ ግን ይኸዶ ኣለኹ" ኢሉ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ኣምላኽ ሰናይ። ሃሌሉያ። ሽዑ ንሕና ከሓዲ ጌርናዮ ንጴጥሮስ እምበር ንሱ ዓቕሙ ፈሊጥዎ እዩ። ካብ ሙታት ምስ ተንስአ ንጴጥሮስ ተራኺብዎ፣ "ተፍቅረኒ ዲኻ?" ኢልዎ። ሃሌሉያ። ሕጂ እቲ ብጉልበተይ፣ እቲ ብሓይሊ መንፈስ ቅዱስ ብርታዐ ፍቕሪ ትቅጽለሉ። ሃሌሉያ። ሕጂ ክትከይድ ክትጅምር ኢኻ። ምዕማቑ ክትከዶ ኢኻ። ሃሌሉያ። ኣሕዋት ኣብ ልዕሊኻ ክዛረቡ ከለዉ፣ ሕማቕ ነገር ኣብ ልዕሊኻ ክብሉ ከለዉ፣ ምንም ነገር ብቕንዕና እናተዛረብካ ኣእማን ከልዕሉልካ ከለዉ ግን ሽዑ ክትከዶ ኢኻ። ሃሌሉያ። በይንኻ ኣይኮንካን። እቲ ጴጥሮስ ተባሂሉ ተገሊጹ ዘሎ ሽዑ እቲ መንነት ክትገልጾ ክትጅምር ኢኻ። ሃሌሉያ። ነገራት እናኸፈ ከሎ፣ ኩነታት እናጸንከረ ከሎ፣ እናኸበደ ከሎ፣ ሃሌሉያ፣ ሲኦል ኣባኻ ተገልቢጣ እናኸደት ከላ ግን፣ ሃሌሉያ፣ ብትብዓት ሽዑ ክትከዶ ክትክእል ኢኻ። ምኽንያቱ እቲ ብሓይሊ ኣምላኽ ዝተገልጸ መንነት ሽዑ ክሰርሕ እዩ። ምኽንያቱ ጴጥሮስ ጴጥሮስ ኮይኑ ዝተገልጸ ኣብ ግብረ ሃዋርያት እቲ ሓይሊ መንፈስ ቅዱስ ምስ መጸ፣ ሃሌሉያ፣ ኣብቲኣ ቦታ እቲኣ፣ ኣብቲኣ ከተማ እቲኣ ኣይፈልጦን እየ ዝበለ ንስኹም ዝሰቐልኩሞ፣ ሃሌሉያ፣ ብናይ እግዚኣብሔር ሓይሊ ዝኾነ እግዚኣብሔር ዝሃቦ መንነት ጴጥሮስ ዝብል፣ ሃሌሉያ፣ ኣብ መንጎ ሓጢኣት ጠጠው ክብል ዝኽእል፣ ኣብ መንጎ ሞት ጠጠው ክብል ዝሃቦ መንነት፣ ሃሌሉያ፣ ንኣምላኽ ድማ ብዙሕ ክብሪ ዝህብ፣ ሃሌሉያ። እግዚኣብሔር ስሙ ይባረኽ። ጳውሎስ ነዚ ይጽልየልኩም ኣሎ ዝብሎ ዘሎ፣ ሃሌሉያ፣ ኣብ ቅድሚ ኣምላኽ ክቐውም ትብዓት ዘለዎ መንነት፣ እቲ ናይ እግዚኣብሔር መንነት፣ ሃሌሉያ፣ ኣምላኽ ድማ ምስ ረኣየና ብኡ ባህ ክብሎ ዝኽእል መንነት፣ ናይ ክርስቶስ መንነት ክግለጽ፣ ሃሌሉያ። ጳውሎስ፣ ኣሜን፣ ጴጥሮስ ጴጥሮስ ኮይኑ ምስ ተገልጸ ብኡ ከምኡ ተወዲ። ምኽንያቱ ጴጥሮስ ኢኻ ኢልዎ፣ ሃሌሉያ። ንምንታይ ጴጥሮስ ኢኻ ኢልዎ? ንሱ ሓይሊ ኣምላኽ ስለ ዘሎ፣ ሃሌሉያ። ንሞት ስዒሩ ዝወፀ ሓይሊ መንፈስ ቅዱስ፣ ንሞት ስዒሩ ዝወፀ ክርስቶስ ናይ ካብኡ ዝመፀ ሓይሊ መንፈስ ቅዱስ ኣብኡ ስለ ዘሎ እግዚኣብሔር ስሙ ይባረኽ። ነቲ ኣብታ ደገ ኮፍ ኢሉ ዝነበረ ዝልምን ዝነበረ ዘለና የብልናን ኢሉ፣ ሃሌሉያ። ክርስቶስ ግን ኣለና፣ ናባና ርአ ኢሉ፣ ሃሌሉያ። እቲ ኩሉ ነገር ክገብር ዝኽእል ክርስቶስ ግን ኣባይ ኣሎ ተገሊጹ፣ ሃሌሉያ። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። ስለዚ ድማ ሽዑ ውርድ ኢሉ ከምዚ ይብለና ኣብ 19፣ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ፣ ነየንቲ ፍቕሪ ክርስቶስ፣ ፍቕሪ ናይ ሰብ፣ ፍቕሪ ናይ ስምዖን ከሎ ጌና ተወዲኣ እያ በቃ። ብሕልፊ ኣብዚ ግዜ እዚ ካብ ሓንቲ ዕድል ኣይህበካን እዩ ሰብ። ሓይሊ ኣምላኽ ተዘይረዶ ካብ ሓንቲ ዕድል ኣይህበካን እዩ በቃ። ካልኣይቲ ዕድል ተሂበካ መንፈሳዊ እዩ በቃ ዝበሃል። ሃሌሉያ። ሎሚ ግን በዚ ሓይሊ እዚ ክንግለጽ ኢና። ሃሌሉያ። ንጴጥሮስ ሸውዓተ ግዜ 70 ንሓውኻ ክትገድፍ ዝበሎ ኣብ ስምዖን ተኣማሚኑ ዘይኮነስ ኣብ ጴጥሮስ እዩ። ሃሌሉያ። ኣብ ዝሃቦ ሓይሊ ኣምላኽ ንሱ ክኸይድ እዩ። ሃሌሉያ። ን70 ግዜ ሸውዓተ ክኸይድ ዝኽእል ሓይሊ ኣለዎ። ሃሌሉያ። ኩሉ ግዜ ብምሕረት ክግለጽ ዝኽእል ናይ እግዚኣብሔር መንነት ስለ ዝሃበና ንሱ ግን ክኸይድ እዩ። ሃሌሉያ። ንሕና ግን ክኸይድ ኢና። ሃሌሉያ። በዚ ሓይሊ እዚ ክንግለጽ ኢና። ኣብ መንጎ ቅዱሳኑ ምግውሑን ምሕዋንን ኣብ መንጎ እቲ ቅዱሳኑ እዩ። ሃሌሉያ። ኣብ ማእከል ክትከዶ ኢኻ ሕጂ። በቲ ኣምላኽ ዝሃበካ መንነት ምግውሑን ዕምቆቱን ቁመቱን ሲ ክትከዶ ክትጅምር ኢኻ። ሃሌሉያ። ኣእማን እናተደርበየካ ከሎ ግን ንስኻ ምሕረት ትገብር። ከምቲ ንማሕረድታ ትኸይድ በግዕ ትም ኢልካ ትኸይድ። ሃሌሉያ። እግዚኣብሔር ስሙ ይባረኽ። ነዚ እዩ ምስትውዓሉ ክትክእልዎ ዝብሎም ዘሎ። እግዚኣብሔር ስሙ ይባረኽ። ሽዑ ድማ ኣብ 20 ከምዚ ኢሎም፣ ግናኸ ከምቲ ኣባና፣ ኣብ 19 ክምለስ ኣብታ መጨረሻ፣ እሞ ነቲ ፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ፣ ኩሉ ምልኣት ኣምላኽ መታን ክትመልኡ ዝብሎም ዘሎ፣ እቲ ሓድሽ መንነት ምስ ተገልጸ፣ ከምቲ እግዚኣብሔር ዝበሎ፣ ንዓይ ቤት ትገብሩለይሲ ሰማይ ዝዝፋነይ ምድሪ መርገጺ ዘይ ቤት ተሰርሐት ኣብኡ ኣይዓርፍ እዩ ዝበሎ። ሕጂ ግን እታ ብኣምላኽ ዝኾነ ህይወት ኣባና ምስ ተገልጸት እግዚኣብሔር ሽዑ ብምልኣት ይመጽእ። ሃሌሉያ። ናይ እግዚኣብሔር ህላውነት ብምልኣት ኣባና ክግለጽ ይጅምር። እግዚኣብሔር ስሙ ይባረክ። ነዚ እዩ ዝብሎ ዘሎ፣ ብምልኣት ሽዑ ናባኹም ኣምላኽ ይመጽእ። ሃሌሉያ። እቲ ናይ መጨረሻ ክብሪ ኣምላኽ ድማ ብምልኣት ናባና ክግለጽ ይጅምር። ሽዑ ድማ እግዚኣብሔር ስሙ ይባረክ። ሽዑ ድማ ኣብ መጨረሻ 20 ከምዚ ኢልዎም፣ ግናኸ ከምቲ ኣባና ዝገብር ሓይሉ፣ ናይ መን ሓይሊ ኢሉ፣ ሓይልና ኣይበለን፣ ሓይሉ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ። ሽዑ እቲ ሓይሊ ኣምላኽ ካብቲ ንስኻ ክትሓስቦ ትኽእል፣ ካብቲ ንስኻ ትግምቶ ነገር ሓሊፉ ሽዑ ክገብር ይኽእል። ሃሌሉያ። ንስኻ ብዘይ ተጸበኻዮ፣ ንስኻ ብዘይ ገመትካዮ፣ ልክዕ በቲ ኣብ መንነት ክትግለጽ ከለኻ እግዚኣብሔር ግን ሓሊፉ ይገብር። ሃሌሉያ። ንሱ ክግብሪ ዝገብር፣ ሃሌሉያ፣ ልዕሊ ንሓስቦን እንግምቶን ክገብር ይጅምር። ሽዑ እግዚኣብሔር ስሙ ይባረኽ። በዚ ኢሉ ድማ እቲ ናይ መጨረሻ ንእግዚኣብሔር ኣመስጊኑ ይውድእ። ሃሌሉያ። ካብ ዘለኣለም ንዘለኣለም ንኹሉ ውሉድ ወለዶታት ኣብታ ማሕበር ብክርስቶስ የሱስ ንኡ ክብሪ ይኹኖ ኢሉ። ሃሌሉያ። እግዚኣብሔር ስሙ ይባረኽ። ሃሌሉያ። ሎሚ ሓደ ሰብ፣ ሃሌሉያ፣ ስለ መንእሰያት ዝንብርከኽ በቃ ብርክኽ ኢሉ ኣብ ውሽጦም ዘሎ እግዚኣብሔር ዘቐምጠሎም ሓይሊ ክግለጽ። ሃሌሉያ። ከምቲ ጳውሎስ ንሰብ ኤፌሶን ዝጸለዮ ሎሚ ምጽላይ ከምኡ ክኾነልና፣ ስለ ኣቦታት ስለ ውሉድ ክንጽሊ። ሃሌሉያ። በዚ ክብሪ እዚ ምግላጽ ክኸውን። ሃሌሉያ። ኖ፣ ከምቲ ንሶም ዝኸድዎ ንሶም ኣክት ዝገበርሉ ዘይኮነስ ከምቲ ኣብ ውሽጦም ዘሎ። ጳውሎስ ንሰብ ኤፌሶን ጽቡቅ ገይሩ ነጊርዎም እዩ። ኣነ በቲ ቅድሚ ሕጂ ዝነበረ መንነትኩም ብኡ ኣይኮንኩን ዝመጽእ፣ ብኸምኡ ኣይኮንኩን ዝመጽእ፣ ከምኡ ነርኩም ኢኹም። ሕጂ ግን በቲ ክርስቶስ ዝሃበኩም መንነት ብሓይሊ መታን ክትግለጹ ንስሊኡ ይጽልየልኩም ኣለኹ ኢልና። ሃሌሉያ። ሎሚ ከምኡ ምጽላይ ክኸውን፣ ስለ ንሕድና ከምኡ ምጽላይ ክኸውን። እግዚኣብሔር ስሙ ይባረኽ። ክብሪ ኣምላኽ ድማ ኣባና ክግለጽ፣ ክርስቶስ ድማ ኣባና ክግለጽ ክንጽሊ ንሓፍ ኢልና። እግዚኣብሔር ስሙ ይባረኽ። ሃሌሉያ። በዚ ዘመን እዚ ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ ኢሉ፣ እግዚኣብሔር ስሙ ይባረኽ። ብሓይሊ ካብ ዙፋኑ ዝልቀቕ ሓይሊ፣ ሃሌሉያ፣ ብናይ መንፈስ ቅዱስ ዝልቀቕ ሓይሊ ምግላጽ ክኸውን። ሃሌሉያ፣ ሃሌሉያ። ነዚ ዝደሊ ሎሚ ዓንቲ፣ ሃሌሉያ። ሃሌሉያ፣ ሃሌሉያ። ነው፣ ንቁጥዓ ኣይኮንኩን ኣነ። ነቲ ቅድሚ ሕጂ ዝተመላለስኩሉ ንብረት ኣይኮንኩን። ንሱ ተቐቢሩ እዩ። ሃሌሉያ። ሎሚ ግን በቲ ሓድሽ መንነት እግዚኣብሔር ኣባይ ክገልጾ ዝደሊ፣ ሃሌሉያ፣ እቲ ኣብ ክርስቶስ ተሰዊሩ ዝነበረ፣ ንዘመናት ምስጢር ዝነበረ፣ ሎሚ ግን ኣባና ዝተገልጸ ብኡ ምግላጽ ክኸውን። ሃሌሉያ። ብኡ ምግላጽ ክኸውን። እግዚኣብሔር ስሙ ዝተባረኸ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ክርስቶስ ክምለስ ከሎ፣ ሃሌሉያ፣ መላእኽቲ እልል ኢሎም ክቕበሉና። ሃሌሉያ። እቲ ናይ እግዚኣብሔር ናይ ክርስቶስ ግርማ ኣባና ክህሉ እዩ። ሃሌሉያ። በዚ ፍጻመ መታን ክኸውን ኢየሱስ። ነዚ ነገር ዝተዳለና ክንከውን። ዮሃንስ መጥምቕ ነዚ መልእኽቲ ሒዙ ክመጽእ ከሎ ብዙሓት ኣብ ቤት መቕደስ ነይሮም፣ ብዙሓት ንኣምላኽ ንፈልጥ ነይሮም፣ ብዙሓት ነይሮም። ሃሌሉያ። ሃንደበት ኣብ ቤት መቕደስ ቅልቅል ምስ በለ ግን ኩሉ ግዜ ሬዲ ዝነበረ ስምዖንን ሃና ጓል ፋኑኤልን ግን ተቐባቢሎሞ፣ ሓቒፎሞ። ሃሌሉያ። ኣብዚ ዘመን እዚ ከምኡ ክኸውን እዩ። ሃሌሉያ። ምቅብባል ክኸውን እዩ። እግዚኣብሔር ስሙ ይባረኽ። ሃሌሉያ። ሎሚ ኣምላኽ ሓይሉ ክለቀልና እዩ። ሃሌሉያ። ፍታው ኮይኑ በቃ ሓይሉ ክለቀልና እዩ። እግዚኣብሔር ስሙ ይባረኽ። ግን ከምቲ ጳውሎስ ዝገበረ ብርክኽ ኢልና፣ ሃሌሉያ። ሃሌሉያ። ስለቶም ድሕሪት ተመሊሶም እዮም ዝበልናዮም፣ በቃ ቀቢጽናዮም ኢና ዝበልናዮም፣ ሎሚ እዚ ሓይሊ እዚ ኣብኦም ክመጽእ። ሃሌሉያ። እቲ ኣብ ውሽጦም ዘሎ ነገር ክግለጽ በኢየሱስ ክርስቶስ ስም ብርክኽ ክንብል፣ ኣብ ቅድሚ እግዚኣብሔር ኣቦ ብርክኽ ክንብል። ሃሌሉያ። ኣይሓድግን እዩ ንሱ። ሃሌሉያ። ብድኻምካ ኣይሓድግን እዩ። ንስምዖን ኣይሓደጎን። ንስኻ እኮ ትፈልጥ ኣለኻ ኢልዎ። በቃ ናይ ልበይሲ ናይ ዓቕሚ ጉዳይ ኮይኑ እምበር ንስኻ ትፈልጥ፣ ኣይሓድገካን እዩ ንሱ። ሃሌሉያ። ካብ ሕጂ ግን ክትከይድ ኢኻ ኢልዎ። ሃሌሉያ። ካብ ሕጂ ግን ምኻድ ክኸውን እዩ። ብመጠን ፍቕሪ ኣምላኽ ተረዲእና ንዕምቆቱን ንውሓቱን ምግፍሑን ዝኸድናዮ ክብሪ ኣምላኽ ክግለጽ እዩ። እቲ ትኽክል መንነት ኣምላኽ ኣባና ክግለጽ እዩ። ሃሌሉያ። እዝስ ምሕረትካ እዩ፣ ኢድ ሰብ ከቶ ዘይብሉ። እዝስ ምሕረትካ እዩ፣ ገለ ህዋስ ዘይብሉ። እዝስ ምሕረትካ እዩ፣ ኢድ ሰብ ከቶ ዘይብሉ። ኩሉ ብኣኻ፣ ኩሉ ካባኻ፣ ምስጋና ይኹን ንዓኻ። ኩሉ ብኣኻ፣ ኩሉ ካባኻ፣ ምስጋና ይኹን ንዓኻ። እስኪ ንመወዳእታ ክልተ ግዜ። እዝስ ምሕረትካ እዩ፣ ገለ ህዋስ ዘይብሉ። እዝስ ምሕረትካ እዩ፣ ኢድ ሰብ ከቶ ዘይብሉ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ። ህዋስ ብዘይብሉ ምሕረት ዝደሓነ፣ ህዋስ ብዘይብሉ ምሕረት ደው ዝበለ እንተሎ፣ ንመወዳእታ ግዜ እግዚኣብሔር ይባረኽ። ሃሌሉያ። የእዳውና ዘርጊሕና ነዚ ጎይታ እዚ ንባርኮ፣ ነመስግኖ። ሃሌሉያ። ኩሉ ብኣኻ፣ ኩሉ ብኣኻ፣ ምስጋና ይኹን ንዓኻ። እዝስ ምሕረትካ እዩ፣ ገለ ህዋስ ዘይብሉ። እዝስ ምሕረትካ እዩ፣ ኢድ ሰብ ከቶ ዘይብሉ። ኣሜን። እዝስ ምሕረትካ እዩ፣ ገለ ህዋስ ዘይብሉ። እዝስ ምሕረትካ እዩ፣ ኢድ ሰብ ከቶ ዘይብሉ። ኩሉ ብኣኻ፣ ኩሉ ብኣኻ፣ ምስጋና ይኹን ንዓኻ። ኩሉ ብኣኻ፣ ኩሉ ንኣኻ፣ ምስጋና ይኹን ንዓኻ። ብጭብጨባ ብእልልታ ነዚ ጎይታ እዚ እስኪ ደጊምና ንባርኮ። እግዚኣብሔር ይባረክ። ሃሌሉያ። ስምካ ይባረኽ። ክብሪ ኩሉ ንኣኻ ይኹን። እግዚኣብሔር ይባረክ። ኩላትና እንዳመስገንናዮ ከለና፣ እዚ ጉባኤ እዚ ቅድሚ ምእጻውና፣ ምናልባት ኣብዚ ጉባኤ ህይወትኩም ነዚ ጎይታ ዘይሃብኩም፣ እዚ ፍቕሪ ሎሚ ተረዲኡኒ እዩ፣ ህይወተይ ክህቦ ደልየ፣ ብእምነት ብንስሓ ናብኡ ክመጽእ ኣነ እውን ደልየ ዝብል ሰብ ኣብ ማእኸልና እንተሎ፣ ንኣኻትኩም እድል ክንህበኩም፣ ብጸሎት ክንድግፈኩም፣ የእዳውኩም ክተርእዩኒ ብፍቕሪ ኣምላኽ ሓተኩም። እግዚኣብሔር ይባረኽ። ደሕፍር ነገር የብሉ። ክብረት እዩ። ሓዲግ ሰማይ ሓዲግ ምድሪ ዝተንጠልጠለና ዝሞተልና ጎይታ ንኡ ክነኽብሮ። እግዚኣብሔር ይባረኽ። ትህልው ዶ? ሃሌሉያ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ኢድ ሰብ ከቶ ዘይብሉ። ኣሜን። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ኢድ ሰብ ከቶ ዘይብሉ። ኩሉ ብኣኻ፣ ኩሉ ብኣኻ፣ ምስጋና ይኹን ንዓኻ። ኣሜን። እግዚኣብሔር ይመስገን። ኣብ ዘለኹም ኮፍ በሉ። እግዚኣብሔር ይባረኽ። እግዚኣብሔር ይመስገን። ወዲና ኢና። ኣጆኹም፣ just for a minute ክሕዘኩም እየ። እግዚኣብሔር ይመስገን። ክብሪ ንኣምላኽና ይኹን። ከምቲ ኣንቶይ እሰይ የዕብዮ ዝብልዎ ዝነበሩ ሓደ ነገር መሊሰ ኢንከረጅ ገብረኩም ስለ ዝደለኹ እየ። ሓንቲ ነገር ድማ ጌርና ናይ ሎም መዓልቲ መደብ ክንዛዝም ኢና። እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። የዕብዮ እሰይ፣ ኣምላኽ ይባርኩም፣ ጸጉ የብዝሓልኩም። እግዚኣብሔር ይመስገን። ናይ ትግርኛ መናእሰያት ኩሉ ግዜ ቀዳም ካብ ሰዓት 8:30 ኣምልኾ ዘለዎ፣ ቃል እግዚኣብሔር ዘለዎ ኣለዎ። ሶኒ ድማ ናይ መጽናዕቲ መጽሓፍ ቅዱስን ናይ ጸሎትን ኣለዎ እሞ ኣብኡ ዘይትሳተፉ ኢንከረጅ ይገብረኩም ክትሳተፉ ማለት እዩ። ከምኡውን ድማ ዓርቢ ካብ 13 ዕድሚኦም ንላዕሊ ዘለዉ ኣብዚ ቦታ እዚ ናይ ኣምልኾ ናይ ቃል ኣምላክ ግዜ ኣለዎም። ስለዚ ኣብዚ ከተምጽእዎም ኢንከሬጅ ይገብረኩም። ደቅና ካብ 13 ዓመት ንላዕሊ ዘለዉ ኣብዚ ከተምጽእዎም ንኹላትኩም ኢንከረጅ ይገብረኩም። እሰይ ሓውና ማእኸልና ኤግዛምፕለሪ ዝኾነ መንእሰይ እዩ። እዚ መንእሰይ እዚ ኣብዚ ዝዓበየ፣ ኩሉ ዕድላት ድማ ከሎስ ንኣምላኽ ድማ ናይ ምግልጋል ጽምኣትን ድሌትን ዘለዎ፣ ኣብ ዝሓለፈ ዓመት ባይብል ኮሌጅ ከይዱ እዩ ቀዳማይ ዓመት፣ ሕጂ ድማ ካልኣይ ዓመት ካብዛ ሶኒ ጀሚሩ ይኸይድ ኣሎ። ኣብታ ኣነ ዝተምሃርኩላ ሬድ ዲር በዓል ፓስተር ብራይን ትፈልጥዎም ኢኹም። ስለዚ ብበዓል ፓስተር ብራይን ሜንተርድ ይኸውን ኣሎ። ስለዚ ዓርቢ ዓርቢ ድማ ካብ ሬድ ዲር መጺኡስ ይምህር ኣሎ፣ የገልግል ኣሎ ምስቶም ኣብዚ ዘገልግሉ፣ ምስ በዓል ሳሌመይ ማለት እዩ። ስለዚ ደቅኹም ካብዛ ከተማ እዚኣ ምምጻእ ዝኸብደኩም እንተሎ ቻሌንጅ ክገብረኩም ደሊ። ሰዓትን ፈረቓን ዘዊሩሲ ይመጽእ ኣሎ እሞ፣ እሱ እንዳመጸስ ንሕና ድማ ደቅና ኣብ ምምጻእሲ ከተባብዓኩም ደሊ። እግዚኣብሔር ይመስገን። ከም ቤተ ክርስቲያን ድማ ኣብኡ ኢንቨስት ንገብር ኢና። ስለዚ እዛ ዓመት እዚኣ ከይድ ከሎ ንሕና ኢና ስፖንሰር ንገብሮ ከም ቤተ ክርስቲያን። ስለዚ እግዚኣብሔር ይባረኽ። ንእስያ መወዳእታ ኣብዚ ኣምጺና ክንባርኾ ንጽልየሉ ኢና። እግዚኣብሔር ኣብኡ መመሊሱ ምኽሩ ዲፖዚት ይግበር። እግዚኣብሔር ይባረኽ። ክብሪ ንኣምላኽና ይኹን። እዚኣ ክብለኩም እሞ ክዛዘም። ኣንቶይ ኣብቲ ኣናውንስመንት ተነጊሩና እዩ። ኣድምቕ ኣድምቕ ከብላ እሞ ጥራይ ክንዛዘማ ኢና። እግዚኣብሔር ይባረኽ። ኣንቶይ ተነጊሩና እዩ። ኣብታ ኩሉ ግዜ ወርሒ ንገብራ እታ ትመጽእ ዘላ ሰሙን ኣብ ማሕበራዊ ንቅሓት፣ ኮሚኒቲ ኢምፓወርመንት ግዜ እዩ ዘሎና። ስለዚ ኣብዛ ናይ ምሸት ግዜ ሓፍትና ንያት ኣብ ማእኸልና ኣላ፣ ኣብ ቤት ትምህርቲ እያ ትሰርሕ፣ ምስ መማህራን እያ ድማ ትሰርሕ። ስለዚ ካብቲ ናታ ተመክሮ ክተካፍለና እያ። እዚ ድማ ትርእይዎ ዘለኹም ድማ ብራያን እዩ ዝበሃል፣ ቢሾፕ ኪድ ዝበሃል ኣብ ኖርዝ ኢስት ዘሎ ቤት ትምህርቲ ናቱ ፕሪንሲፓል እዩ። ስለዚ እሱ ድማ እቲ ስኩል ሲስተም ኣብ ካልጋሪ ሲ ኣብ ካናዳ ከመይ ከም ዝኾነ ከብርሃልና እዩ። መብዛሕትኡ ግዜ ወለዲ ዝኾንና ብዛዕባ ደቅና ንጭነቕ ኢና፣ ግን ገለ ስቴፕ ድማ ድውሰድ ክህሉ ከሎ ኣይንወስድን። ስለዚ ኢንከሬጅ ይገብረኩም። እዚ ከፊልኩም ከማን ፓረንት እንተኾይንኩም ደቅኹም ጋይድ ክትገብሩስ ክንመሃሮስ ይግባእ ይብል ማለት እዩ። እና እቲ ስትሪም ክርድኣና፣ ሰምታይምስ ሃይ ስኩል ይውድኡ ግን ናብ ምንም ዘይኽይድ ይኸውን። እቲ መሰረቱ ኣብ ምንታይ ምዃኑ ሲ ክንፈልጥ ይግብኣና ስለ ዝኾነ ክርድኣና መታን ሲ መጺና ኩላትና ክትሳተፍ ኢንከሬጅ ይገብረኩም ማለት እዩ። እግዚኣብሔር ይመስገን። ካልኣይቲ ድማ ዝመጽእ ዘሎ ቀዳም መርኣይ ደለና፣ ከምቲ ኣንቶይ ተነጊሩና እዩ። ንሕና ኢና ቤተሰቦም። ናይ ምሸት ቀዳም ምንም ካልእ ነገር የብሎምን። እታ መደብ ቀዳም ሰዓት 10 ንግሆ ኣብ ፊላደልፊያ ቤተ ክርስቲያን፣ ብድሕሪኡ ድማ ራይሌ ፓርክ፣ ኣይ ቲንክ ካብ ሴት ውርድ ምስ በልኩም ዘሎ ማለት እዩ። ኣብኡ ስእሊ ገይሮም ብኣዮም ዝዛዝሙ። እታ ናይ ቀዳም መደብ ከም ዘላታ እያ ማለት እዩ። ስለዚ ቀዳም ግን ንግሆ ኩላትና መጺና ሓቢርና ምስኦም ንዋል። ናይ መወዳእታ ድማ ክብለኩም ደሊ፣ እታ ፈርኒቸር ኣብዛ ሰሙን እዚኣ እቶም ትህቡ ዘለኹም ኣምላኽ ይባርኩም። ኣርባዕተ ሰባት ጋራጅኩም ሂብኩም፣ ቤትኩም ሂብኩም ኣብኡ ስቶር ንገብሮ ኣለና። ስለዚ ድኾነ ይጠቅም ትብልዎ ኣቁሑት፣ ኣይ ኢንከሬጅ ዩ ፕሊስ፣ ኣብዛ ሰሙን እዚኣ ክንውድእ መታንሲ ክትሕቡና ክትልእኹልና የተሓሳስብ። እግዚኣብሔር ይመስገን። ሕጂ ንሓውና እሴ ጸሊና ክንባርኾ ኢና፣ ክነፋኖ ኢና። እግዚኣብሔር ይመስገን። እግዚኣብሔር ይባረኽ። እሴ ናብ ዝንኣ እግዚኣብሔር ይመስገን። ኩላትና ጉባኤ እንተኽኢልና ድማ ካብ ዘለናዮ ተሲእና እግዚኣብሔር ይባረኽ። መራሕቲ ቤተ ክርስቲያን እንተለዉ፣ ወዲ ገብረና እግዚኣብሔር ይባረኽ። ንጽልየሎ ኢና። እግዚኣብሔር ይመስገን። ክብሪ ንኣምላኽና ይኹን። እምበኣር ጉባኤ ኩሉ የዳውና ዘርጊሕና ንሓውና እሴይ ብስም ኢየሱስ ክርስቶስ ንባርኮ። እግዚኣብሔር ይባረኽ። ምኽሪ ኣምላኽ ኩሉ በኢየሱስ ስም፣ ኣብኡ በኢየሱስ ክርስቶስ ስም ይቀመጥ። እስከ እዶና ንልዕል ኩላትና። የሱስ ክርስቶስ ጎይታ እዩ። ቃል ኣምላክ ክዛረብ ከሎ ከምዚ ኢሉ፣ ንመንእሰይ ሓይሉ ክብረቱ ኢሉ። እስከ ሓይሊ እግዚኣብሔር ኣብ ልዕሊኡ ክወድቕ፣ ናይ እግዚኣብሔር ምኽሪ፣ ሃሌሉያ፣ ኣብ ልዕሊኡ ክፍጸም፣ ብልቡ ክጭክን እስከ ንጸልየሉ። ንጸልየሉ። የሱስ ክርስቶስ ጎይታ እዩ። ሓይሊ እግዚኣብሔር ኣብኡ ክወድቕ፣ ክብሪ እግዚኣብሔር ኣብኡ ክወድቕ። ሃሌሉያ። ዎ ሃሌሉያ። ነዚ ቆልዓ እዚ ኢድ እግዚኣብሔር እያ ታተ ኣቢላቶ። ነዚ ቆልዓ እዚ ምሕረት እግዚኣብሔር እያ ታተ ኣቢላቶ። ኢድ ናይ ኣቦኡ የብሉ፣ ኢድ ናይ ኣዲኡ የብሉ። ባዕላ ልክዕ ከም ሳሙኤል ኣብቲ ታቦት ታተ ኢሉ ከም ዝዓበየ፣ ኢድ እግዚኣብሔር እያ በይና ታተ ኢላ ኣዕብያቶ። ክብሪ እግዚኣብሔር በይኑ ታተ ኢሉ ኣዕብይዎ። ዎ ሃሌሉያ። እግዚኣብሔር ስለ እሰይ ነመስግነካ ኣሎና። እግዚኣብሔር ኣቦ፣ ስለ ኣብኡ ዘቐመጥካዮ ሓይሊ፣ ስለ ኣብኡ ዘቐመጥካዮ ክብሪ፣ ስለ ኣብኡ ዘቐመጥካዮ ውሳኔ እግዚኣብሔር ኣቦ ነመስግነካ ኣሎና። እግዚኣብሔር ሆይ፣ ሃሌሉያ። ብቓል ኣምላኽ ገይሩ ንዓለም ስለ ዝኾነና ጎይታ ነመስግነካ ኣሎና። ብቓል ኣምላኽ ገይሩ እግዚኣብሔር ንዓለም ስለ ዝነዓቓ ነመስግነካ ኣሎና። ብቓልካ እግዚኣብሔር ኣቦ ንሓጢኣት ስለ ዝኾነኖ ነመስግነካ ኣሎና። ብቓል ኣምላኽ ገይሩ እግዚኣብሔር ኣቦ ካብ ብጾቱ እግዚኣብሔር ኣቦ ካብቲ ክብሪ ካብቲ ዝና እግዚኣብሔር ኣቦ ብቓል ኣምላኽ ስለ ዝኾነኖ ንቓል ኣምላኽ ቀዳምነት ስለ ዝሰርዐ ጎይታ ነመስግነካ ኣሎና። ጎይታ ኣጀሚርካዮ ኢኻ፣ ስለ ተወደኦ ኸዓ ጎይታ ነመስግነካ ኣለና። ከምቲ ባዕሉ ዝመሃሮ እግዚኣብሔር ዘለዓለማዊ ኣጀንዳ፣ ዘለዓለማዊ ፍቕሪ ኣብኡ ስለ ዘለካ ጎይታ ነመስግነካ ኣለና። ዘይውዳእ ክብሪ፣ እንዳወሰኸ ዝኸይድ ክብሪ፣ እንዳማዕረገ ዝኸይድ ክብሪ፣ እንዳጸበቐ ዝኸይድ ክብሪ፣ ማንም ጠጠው ኣብ ግዜ ሽግር ዝውስኽ ክብሪ፣ ዘመናት ክጽውግ፣ ጸዋግ ዘመን ክመጽእ ከሎ ዝውስኽ ክብሪ። ሃሌሉያ። ኣብ ልዕሊ ዝኾነ ይኹን ዘመን ዝውስኽ ክብሪ። ሃሌሉያ። ከም በዓል ጳውሎስ ሽግር ክመጽእ ከሎ ዝኹላዕ ሓይሊ። ሃሌሉያ። ኣብኡ ስለ ዘቐመጥካዮ ጎይታ ነመስግነካ ኣሎና። ማንም ስለ ዘይሕዞ ጎይታ ነመስግነካ ኣሎና። ደጌታት ሲኦል ስለ ዘይሕዝዎ ጎይታ ነመስግነካ ኣሎና። ኖ እግዚኣብሔር ኣብቲ ዝኸዶ ኩሉ እግዚኣብሔር ኣቦ ናይ ቃል ምግላጽ ክትህቦ እግዚኣብሔር ኣቦ ይጽሊ ኣለኹ። ጎይታ ከምቲ ክርስቶስ ኣብ ትሕቲ ቤተሰቡ ትሕት ኢሉ ከም ዝተምሃሮ እግዚኣብሔር ኣብ ትሕቲ መማህራኑ እግዚኣብሔር ትሕት ኢሉ እግዚኣብሔር ኣቦ ክመሃር ንጽሊ ኣሎና እግዚኣብሔር ኣቦ። ኩሉ ነገር እግዚኣብሔር ኣቦ ብደምካ ስለ ሸፈንካዮ ተመስገን። እነሆ እግዚኣብሔር ኣቦ ክምለስ ከሎ ትምህርቲ ወዲኡ እግዚኣብሔር ኣቦ ብዓብዪ ክብሪ፣ ብዓብዪ ዝና፣ ብዓብዪ ምግላጽ ስለ ዝምለስ ጎይታ ነመስግነካ ኣሎና። ሃሌሉያ። እስኻ ኣምላኽ ኢኻ ጎይታ። ነዚ ህፃን ነዚ ወዲ ስለ ዝሃብካና፣ ነዚ መንእሰይ ስለ ዝሃብካና እግዚኣብሔር ኣቦ ነመስግነካ ኣለና። ጠፋና እንዳበልና፣ ወደቕና እንዳበልና እግዚኣብሔር ምንም ኣየለ እንዳበልና ጎይታ ነዚ ህፃን እዚ ግን ብዘይተሓስበ፣ ንሕና ብዘይሓሰብናዮ፣ ንሕና ብዘይመኸርናዮ እግዚኣብሔር በይንኻ ኢዱ ስለ ዘልዓለቶ ጎይታ ነመስግነካ ኣሎና። ሃሌሉያ። እስኻ ሰብ ከም ዝሪኦ ኣይትርእን ኢኻ እግዚኣብሔር ኣቦ። ንሕና ዝተጸበናዮም ካልእ፣ እስኻ ዘልዓልካዮ ካልእ እግዚኣብሔር ኣቦ። ዎ ሃሌሉያ። እስኻ ከምቲ ሰብ ዝሪኦ እስኻ ኣይትርእን ኢኻ እግዚኣብሔር ኣቦ። ሃሌሉያ። ስለ ዝረኣኻዮ፣ ስለ ዝጠመትካዮ እግዚኣብሔር ኣቦ ነመስግነካ። ኩሉ ኣጋንንታዊ ምኽሪ፣ ኣጋንንታዊ ኣጀንዳ፣ ናይ ርሑቕን ናይ ነዊሕን ናይ ሓጺርን መደብ ኣጋንንቲ ብሽም የሱስ ክርስቶስ ዝተሰብረ ይኹን። እግዚኣብሔር ብደምካ ንሽፍኖ ኣለና። ክብሪ ኩሉ ንዓኻ ይኹን ብሽም የሱስ፣ ኣሜን። እስኪ ደጊምና ብጭብጨባ ብእልልታ ነዚ ጎይታ እዚ ንባርኮ። እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽና ይኹን። የዳውና ዘርጊሕና እምበኣር ብበረኸት እግዚኣብሔር ክንወፅእ ኢና። እግዚኣብሔር ይመስገን። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ገጹ ድማ የብርሃልኩም፣ ሰላሙ ይሃብኩም። ኣብ ትኸድዎ ኩሉ ንሱ ይቀድመልኩም። ሰሙንኩም ብስም ኢየሱስ ክርስቶስ ተባረኸ ይኹን። ብርሃንኩም መመሊሱ ይድመቅ። ብሰላም ኪዱ።